You are listening 88.1 FM Halifax, Canada, with Naz Yemane from Voice of Eritrea. Tune in every Sunday, 3 to 5 Atlantic Time or 2 to 4 p.m. Eastern Time via CKDU.dal and Meskerem.net to learn about Eritrean politics, history, and economics from various. You are listening 88.1 FM Halifax, Canada, with Naz Yemane from Voice of Eritrea. Tune in every Sunday, 3 to 5 Atlantic Time or 2 to 4 p.m. Eastern Time via CKDU.dal and Meskerem.net to learn about Eritrean politics, history, and economics from various Eritrean scholars around the world. Thank you. Naz Yemane from Voice of Eritrea. CKDU be home to 88.1 ድምፂ ኤሪትራ። ኣቐዲመ ከምዚ ጀማል ዝብሎ ዘሎ ካብ መኻነ እሳል ዝወፃእኺ ሎሚ ኣብ ኤርትራ ሓድሽ ዓመቱ ምዃኑ እቲ ኩሉ ዝሓለፈ ሽግራት ሓውን ባርዕን ሓሊፍና እንቋዕ ሓድሽ ዓመት ኣብፅሓና እናበልኩ ዘረባይ ኣብ መስርሕ ይቕፅል። ቃልሲ ኤርትራ ምንም እኳ ነፃነትን ሓርነትን ድሕሪ ምዕቃብ ኣብ ገዛእ ሃገርና ብሰላም ቅሳነትን ብዘይ ፍርሕን ራዕድን ክንነብር ዝብል እንተነበረ፣ ከምዚ ሕጂ ብዓይንና እንሪኦ ብእዝንና እንሰምዖ ዘለና ኤርትራ ሓንቲ ሃገር ካብተን ቅዋም ዘይብላ ንዝሓለፈ 24 ዓመት ብኣዋጅ እትመሓደር ሃገር ኮይና ትርከብ። እዚ ብኣዋጅ ምሕደራ እዚ ዝተፈላለየ ስንፈት ምሕደራን ናይ ፍትሒ ሕግን ኣልቦነት፣ ስእነት ስራሕን ድኽነትን ኣብ ሃገር ከስዕብ ብምኽኣሉ ዓቢ ኮነ ንእሽቶ፣ ሰብኣይ ኮነ ሰበይቲ ካብ ምረት ዝተላዕለ ብኣሽሓት ዝቑጸሩ ንስደት ከምርሑ ንርኢ። ኣብ ዓለም ስደት ጀመርቲ ኤርትራውያን ኣይኮናን፣ ስደት ዝነበረን ዘሎን እዩ። እቶም ኣቐዲሞም ዝተሰደዱ ማለት ንመጀመርያ ናብ ካናዳ ኮነ ናብ ኣሜሪካ ዝተሰደዱ ሕግን ፍትሕን ብቅዋም ዝመርሕ ሃገር መስሪቶም ብሰላም ክነብሩ ክኽእሉ ከለዉ፣ እዚ ሕጂ ስደት ዘሎ ህዝቢ ካብ ኤርትራ ጥራይ ዘይኮነስ ኣብ መላእ ኣፍሪቃን፣ ምብራቃዊ ኤውሮጳን ማእከላይ ምስራቅን፣ ኣብ ገዛእ ሃገሩ ሰላም ብምስኣን እቲ ምዕራባውያን ዓለም ዝተመስረተ ዲሞክራሲያዊ ተግባራት ኣብ ገዛእ ሃገሩ ክትርጉሞ ብዘይምኽኣሉ ጥራይ እዩ። እወ ኤርትራውያን ድሕሪ ነጻነት ከምቲ ኣብ ላዕሊ ዝጠቀስክዎ ሰላምን ርግኣትን ሕግን ፍትሕን ዘለዋ ሃገር ንምንዳይ ፈቆዶ ባሕርን ጫካን ክሰምዕ እንከለኻ እንታይ ተረኸበ ዝብል ዓቢ ሕቶ ከተቐምጠሉ ትኽእል። ምኽንያቱ ኣሰቃቕን ዘሕዝንን ኩነታት ስለ ዝኾነ። እዚ ኣብ ቦትኡ እንከሎ ኤርትራ ኸ ኣብዚ መጻወድያ ናይ ዕንክሊል ክትኣቱ ምተገብኣ ዶ? ህዝቢ ኤርትራ ጻዕረኛ ንሃገሩ ኣሕሊፉ ዘይህብ፣ ምእንቲ ነጻነቱን ሓርነትን ህይወቱን ዝወፈየ ብሕጊ ዝምእዘዝ ክንሱ፣ እዚ ኣብ ኤርትራ ዘሎ ስርዓት ነዚ ተገንዚቡ ንህዝቡ ብሰላምን ብሕግን ፍትሕን ከምርሕ ዘይምኽኣሉ ከየገረመና ኣይተረፈን። እዚ ጅግና ህዝቢ እዚ እንተ ደኣ እቲ ስርዓት እዝነይ እዝኒ ሓርማዝ ኢሉ ጠለባት ኣብ ግብሪ ከተርጉመሉ እንተዘይክኢሉ፣ ከምቲ ነጻነት ባዕሉ ንባዕሉ ተቓሊሱ ከብቅዕ ዝኸኣለ፣ ሕጂ እውን ንሓርነቱ ባዕሉ ንባዕሉ ኢድ ናይ ወጻኢ ከይወሰኸ ድልየቱ ከማልእ ከም ዝኽእል ጥርጥር የብለይን። ናይ ግዜ ሕቶ ጥራይ እዩ። እዚ ናብዚ ሎሚ ምሸት መደብና የምርሓና። ቃልስና ምስ ሕሉፍ ታሪኻትና ዝተታሕዘ እዩ። ብምዃኑ፣ ምስ ሕሉፍ ታሪኽና ዝተኣሳሰረ ብምዃኑ፣ ከም ወኪል ናይ ማሕበር ሰራሕተኛታት ሓረስቶትን ካብ 75 ክሳዕ መጨረሻ ኣብ ከተማን ሜዳን ዝተቓለሰ ጅግና ሓውና ክብሮም መሃሪ ሒዝና ንቐርብ። ክብሮም ድሕሪ ካልኣይ ደረጃ ትምህርቲ ኣብ ኢትዮጵያ ኣምቦ ዩኒቨርሲቲ፣ ብኣምሆይ ብጌጋ ጽርበት ዝበልክዎ ሕርሻ ድሕሪ ምውድኡ፣ ሽዑ ንሽዑ ምስ ኢፒድ እትበሃል ሽወደናዊት ኩባንያ ኣብ ኢትዮጵያ ዝመደበራ ተቖጺሩ ንኤርትራ ድሕሪ ምምዳቡ፣ በታ ናይ ኩባንያ ስም መንቀሳቐስን ተጠቒሙ፣ በቲ ሓደ ወገን ምስ ጀብሃ ናይ ጸጥታን ማሕበር ሰራሕተኛታትን እናሰርሐ፣ በቲ ሓደ መዳይ ከኣ ናይ ኢትዮጵያ ወኪል ናይ ሓረስቶት ኣብ ትሕቲ ደርጊ እናኣገልገለ፣ ኣብ ስርሒት ሃገራት ዓቢ ታሪኻውን ቁም ነገርን ዘመዝገበ ሓው ምዃኑ እሞ ሎሚ ምሳና ብኣካል ክዘራረብ ታሪኽ ክገልጽ ብምብቅዑ እንቋዕ ታሪኽ ክትነግር ኣብቅዓካ ካብ ምባል ሓሊፈ ዝብሎ የብለይን። ኣቶ ክብሮም፣ ዕድሜና ኣቕሪብካ ምምጻኻ ምስጋና እዩ። ሓው ክብሮም፣ ኣቐዲምካ ዶ ምስ ሰማዕትና ብቓልካ ምተላለኻ? ያ፣ ጽቡቕ እዩ። ብመጀመርያ ንዓኻ ይኹን ንመስከረም.net ከመስግን እፈቱ። ምኽንያቱ ናይ ካልኦት ብዙሕ ክሳይ ኣይገብርን። ናተይ ግን፣ በዚ ኣገባብ እዚ ገይረ ጥራይ እየ ተመክሮ ቃልሰይን እቲ ምንቅስቃሳትን ክገልጽ ዝኽእል። ስለዚ ከምቲ ኣቦታት ዝብሎ፣ ሰብ ኣብ ዓዱ፣ እኽሊ ከኣ ኣብ ዓውዱ ከም ዝበሃል፣ እቲ ኩሉ እዚ ጉዳያት እዚ ኣብ ውሽጢ ዓደይ ክኸውን ከዘራረበሉ ዝግባኣኒ ነይሩ፣ ኣይተኻእለን። ስለዚ፣ በዚ ኣጋጣሚ፣ ነዚ ንክልቴኹም ከመስግን እፈቱ ማለት እዩ። ስመይ ክብሮም መሓሪ ይበሃል። ካብ ሓሙሽተ ስድራ ቤት ካልኣይ እየ። ሰለስተ ወዳት፣ ክልተ ኣዋልድ። ሰለስቴና ኣወዳት ናብ ተጋድሎ ሓርነት ኤርትራ ተሰሊፍና። እቶም ክልተ ስዉኣት እዮም፣ ኣነ ተሪፈ ኣለኹ ማለት እዩ። ኣነ ወዲ ሓዝሓዚ፣ ወዲ ፖሊስ፣ ወዲ ቀይሕ፣ ወዲ ኮምፓራቲቫ፣ ቀይሕ ሓመድ፣ ንእስነተይ፣ ህይወተይ ጠቕላልኡ ምስ ሓዝሓዝ ዝተተሓሓዘ። ኣብኡ እየ ዓብየ፣ ጠቕላልኡ ክሳብ ቤት ትምህርቲ። ኣነ ኣብ ኣምቦ፣ እታ ዩኒቨርሲቲ ዝበልካያ ከተዓራርያ፣ ኣብ ኣምቦ ናይ ሕርሻ ኮሌጅ 125 ኪሎ ሜትር ካብ ኣዲስ ኣበባ፣ ምንም ወዲ መንገዲ ወለጋ ደሎ ናይ ሕርሻ ኣብኡ እየ ወዲኤ። ኣብኡ ምስ ወዳእኩ፣ ብቐጥታ ሽዑ ቅድሚ ሓደ ዓመት እውን ተጀሚሩ ነይሩ። EPID መጀመርያ ኣብ ኢትዮጵያ እዩ ጥራይ ነይሩ ማለት እዩ። ኣብ ኤርትራ ኣይተጀመረን። ስለዚ ቅድሚ ዝነበረት ሓንቲ ዓመት ተጀሚሩ ስለ ዝነበረ፣ ክፍለ ማርያም ስብሃት ዝተባህለ ኣብ ኣምቦ ዝወደአ ንመጀመርያ ግዜ ኣብ መንደፈራ ተመዲቡ ማለት እዩ። ኣብታ ካልኣይቲ ዓመት ኣነ ኣብ ተራ ዓልምን ኣብ ድባርዋን ተመዲበ። ስለዚ ኣነ ከም ሕርሻ ወኪል ናይ ተራ ኣምንን ናይ ድባርዋን፣ ድባርዋ ክብል ከለኹ ብምሉኡ ጽልማታትን ተራ ኣምኒ ከኣ እቲ ሰለስተ ዓድታትን ናይ ጉሕዛን እዚ ኩሉ ዝታት እዚ ዘጠቓለለ ናይ ሕርሻ ወኪል ነይረ ማለት እዩ። ኣብኡ ኮይነ ሰለነ። ስለዚ እቲ ኣበጋግሳ ናይቲ ስርዒት ኣብ ውሽጢ ብመሰረቱ፣ እቲ ስምዒት ዝሓዘኒ ካልእ ጉዳይ ኮይኑ፣ እቲ ስርርዕ ግን ብመሰረት ኣቦ መንበር ኣይ ሓላፊ ናይቲ EPID ዝነበረ ተኸስተ ገብረህይወት ዝተባህለ መጀመርያ ኣብ ሰለኽለኻን ሽረን ነይሩ። ድሕሪኡ ግን ንኤርትራ ምስ መጸ ንዓይን ንክፍለማርያምን ካልኦትን ዘለዎ፣ ኣብቲ ስርዒት ክንኣቱን ክንንቀሳቐስን ገይሩ ማለት እዩ። ስለዚ እቲ ስርርዕ ካብዚ ተበጊሱ እዩ ክገብር ደልየ። ግርም። ቅድሚ ኣምቦ ምኻድካ ሃይ ስኩል ኣበይ ኢኻ ተማሂርካ? ሃይ ስኩል ኣብ መወዳእታ ስራይ መንደፈራ፣ ኣፈወርቂ ሓወይ ኣብ መንደፈራ ስለ ዝነበረ ኣብኡ ወዲአ ማለት እዩ። ኦኬ። ክብሮም፣ ቅድሚ ኣብዚ ናትካ ጉዳይ ምእታውና፣ እቶም 12 ናይ ጀብሃ፣ ኣርባዕተ ናይ ሻዕብያ ኣብ ኣስመራ ዝተኣስሩ ወይም ኣብ ሰምበል ተኣሲሮም ነበሩ፣ ኣተኣሳስርኦም ፍልጠት ኣሎካ ዝብል ሓበሬታ ኣሎኒ። እዞም ጀጋኑ እዚኦም በዓል መን እዮም? መእሰሪኦም ከ እንታይ እዩ ነይሩ? ኣብ ዝሓለፈ ኢንተርቪው ናይ ብጻይ ሕድራይ ብንጹር ብዛዕባኦም ብምድግጋም ብሕቶን ብመልስን ገለታትን ገላሊጽዎ ነይሩ። ኮይኑ ግን ኣነ ኣብኡ ክውስኽ ሓደ ዝደልዮ ሓደ ነገር ኣሎ ማለት እዩ። ክኣስሮ ደልየ ኣለኹ እቲ ናይቶም፣ እቲ ኣብ ውሽጢ ዝነበረ ምኽንያታት እንታይ እዩ ነይሩ? ሓደ፣ ኣብቲ ቅድሚ ክሳይ ምእታወይ ዝደሊ እንታይ እዩ? ሓደ ኣብቲ ናይ ሓዝሓዝ ጉዳይ ብዙሕ ነገራት ስለ ዘሎ፣ ኩልኹም ደቂ ሓዝሓዝ ኣብቲ ሓዝሓዝ ምስ ሰውራ ኤርትራ ዘለዎም ዝምድናታት፣ ደቂ ሓዝሓዝ ብፍላይ ደቂ ፖሊስ ዘሎ ምትእስሳራትን ሰፊሕ ኣርእስቲ ክህልወኒ ስለ ዝኽእል፣ ኣብዚ ኩልኹም ግደኹም ከተበርክቱ ተስፋ እገብር። ኣብቲ ጉዳይ ኣነ ኣብ ትምህርቲ ፊደል ብምቁጻር ኣብ ቤት ትምህርቲ ብምኻድ ጥራይ እየ ዝፈልጦ ነይረ። እቲ መከራን ሽግርን ግን ዝያዳ ይምህር ምዃኑ እየ ርእየዮ። ንሕና ጸጥታ ኣይተማሃርናን፣ ናይ ስለላ ነገር ኣይተማሃርናን፣ ግን ካብቲ ዝተጓነፈና መከራን ሽግርን ገለ ክንሕዝ ክኢልና ማለት እዩ። ኣነ ሕጂ እዚ ቅድሚ 40 ዓመት ጀሚረ፣ ቅድሚ 40 ዓመት ዝተኻየደ ጀሚረ እየ ክዛረብ። ብዙሕ ዝርሳዕ እኳ ክህሉ ይኽእል እዩ። ግን ስለምንታይ ቅድሚ 40 ዓመት ዘሎ ሕጂ ይዛረብ ኣለኹ ንዝብል፣ ኣነ እናተይ ዝና ከልዕል ኢለ ኣይኮንኩን። እንታይ ደኣ፣ እቲ ዝተደጋገመ ንተጋድሎ ሓርነት ኤርትራ ምጽላም ዝካየድ፣ ኣፍ ዘውጸ ይኹን ኣፍ ዘየውጸ ድላይ ዝዛረበሉ ከምኡ ደይኮነሲ፣ እቲ ሓቀኛ ኣካይዳ ናይ ቃልሲ ናይ ተጋድሎ ሓርነት ኤርትራ ዝያዳ ንምግላጽ። ብኻልኣይ ከኣ፣ ነዚ ሕጂ ናይ ሕጂ ወለዶ፣ ነቲ ጅግንነታዊ ስራሕ፣ ንሕና ከም ኣቦታቶም፣ ኣዴታቶም፣ ኣያታቶም፣ ኩሎም ከመይ ንኸይድ ኔርና፣ ንሳቶም ከ እንታይ ክገብሩ ይግብኦም ሕጂ? ነዚ ነገር እዚ ከተሓሕዝዎ፣ እቲ ዝያዳ ግዜ ይኹን ግዜ ናይዞም ሰማዕተይ ዘጥፍእ ዘለኹ። ስለዚ ኩልኻትኩም ጽን ኢልኩም ክትሰምዑ፣ ኣብ ገለገለ ዝደጋገም ብዙሕ ዘይምኹላፍ፣ ብርግጽ ኣነ ክኹለፍ እኽእል እየ። ስለዚ ጽን ኢልኩም ተሰማዕኹም እውን ዝያዳ ሓበሬታ ክትረኽቡ ትኽእሉ ኢኹም ማለት እዩ። ካልእ ኣብ ክልተ መቒለ እየ ዘለኹ እቲ ነገራት። ሓደ ብ1977 78 ኪሮስ ገረንሰእ ዝበሃል ራብዓይ ዓመት ኣብ ኣስመራ ዝመሃር ዝነበረ፣ ኩሉ ግዜ ናብ ኤፒድ ኣብ ሰሙን ክልተ ግዜ ይመጽና። ቁሩብ ናይ ኣእምሮ ሕማም ነይርዎ እዩ። መጺኡ ኮፍ ይብል። ካብቶም ሰለስተ ኣርባዕተ ሰብ ወጻኢ እንተልዩ ኣይዛረብን እዩ። ካባና ወጻኢ ምስ ወጹ ግን ንዓና እንታይ ይብለና? ማይ ዘይጠዓመ ሓበሬታ ደለኩም ይብለና። እንተልዩና ንነግሮ። ንሱ ኸኣ ሓዳስ ማይ ዘይጠዓመት ሓበሬታ ኣለኒ ኢሉ ይነግረና። ኣብ መወዳእታ ጽቡቕ ጌርና ምስ ኣዕለልናዮ፣ እሞ ኸይድ ኣለኹ ይብል። ሕራይ ምስ በልናዮ፣ እዘን ዓንተወይ ዝነገርኩምንሲ እንተዕለልኩለንሲ ኣየሕፍራን ድየን ይብለና። እወ ኣየሕፍራን እየን፣ ተዛረበለን ንብሎ። ከይዱ ብኣ መሰረት ይኸይድ ነይሩ። ስለዚ እዚ ኣነ ሕጂ ዝዛረብ ዘለኹ ብፍላይ ኣብቲ ጉዳይ ናተይ፣ ናይ ብጾተይ፣ ናይ ኤፒድ ዝድገም እዩ። ተደገምኩሞ ብዝለዓለ ጽቡቕ እዩ። ሓቅታት ኣለዎ ማለት እዩ። ስለዚ ኣብቲ ናይ ናዝ ክኣቱ፣ ኣብቲ ምኽንያት ሳዕቤን ናይ ምርሻን ኣብ ሰምበል ዝተፈጸመ ከተኣሳስረን ዝደሊ ነገራት ኣለዋ፣ ንኩለን ኣተሓሒዘ። ብመጀመርያ ሃብተ ኣንጀሎ ዝተባህለ ኣብ ፓራዲዞ ዝነበረ ተማሃራይ፣ ኣብ ውሽጢ እቲ ሰለስተ መዓልቲ ቅድሚ እቲ ኩነታት ምፍጻሙ ደጋጊሙ፣ እንተተቓሊዕና እኮ ጸገም የለን ክብሎም ጀሚሩ እቶም ስርዓት። እስከ ድገማ፣ እንታይ ክትብል? እንተተቓሊዕና እኮ ጸገም የለን? እወ፣ ተቓልዑ፣ ምስ ጀብሃ፣ ምስ ሻዕብያ ገለ ድሕር ነርኩም ምስ ኣልዋዛሲ ተቓልዑ፣ ምሕረት ገብር መንግስቲ ኢትዮጵያ ዝብል ፕሮፓጋንዳ ናይ በዓል ጸጋ ልኡል ስለ ዝነበረ፣ ንሱ ኣብዛ ጉዳይ እዚኣ ንሕና እተን ዝነበረናን እተን ዝነበረና ስርዒት ተገድሰና ዘይንቃላዕ ብሰላም ዘይንነብር ዝብል ዘረባ ኣተንቢሁ ማለት እዩ። ሃብተ ኣንጀሎ ኣብ ፓራዲዞ ዝቕመጥ። ስለዚ እታ ጉዳይ ጸብጻብ ሓሊፋ መልሲ ከይተረኸበ ከሎ፣ ካብቶም ሓደስቲ ተጋደልቲ ብርሃነ ዝበሃል፣ ምስ ሙሴ ዳኘው፣ ሙሴ ዳኘው ሕጂ ኣብ ኖርወይ ኣብ ስታቫንገር ዘሎ እዩ ማለት እዩ። ሒዝዎ ኣቐዲሙ ነቶም ስርዓት ፈልጦም ስለ ዝነበረ ንብርሃነ ሒዝዎ ክኸይድ ናብ ፓራዲዞ ቆጸራ ገይሮም ክኸዱ ከለዉ ኣብ ከባቢ ሆስፒታል ዓይኒ ናብ ዘምህረት ደዊሎምሉ ማለት እዩ። ናበይ ትኸይድ ኣለኻ ኢልዎ። ምስ ብርሃነ ክገብር ና ኢልዎ። ይፈልጦ ድዩ እቲ ገዛ? እወ ፈልጦ እዩ። ሓደ መዓልቲ ኣኼባ ገይሩሎም ዶ ነይሩ? እወ። ኣየድልን እዩ፣ ንስኻ ተመለስ፣ ንሱ ይኺድ ኢልዎ ማለት እዩ። ንመን እዩ ተመለስ ዝብሎ ዘሎ ሕጂ? ንሙሴ ዳኘው፣ ኦኬ። ኖርወይ ስታቫንገር ዘሎ ሕጂ። ስለዚ ብርሃነ ንበይኑ ከይዱ፣ ኣብ ፓራዲዞ ኣብታ ገዛ ፈልጣ ስለ ዝነበረ እትው ክብልን ድሕሪ ማዕጾ ጸኒሖም ግጥም ኣቢሎም ክሕዝዎን ሓደ ኮይኑ ማለት እዩ። ምኽንያቱ እታ ቦታን ተጋዳላይ ኣኼባ ክገብረልና ከም ዝኽእል ኢሉ ሓቢሩ ስለ ዝነበረ ማለት እዩ። ኣብዚኣ ኣርባዕተ ሰባት፣ ኣርባዕተ ተምሃሮ ብመጀመርያ ተታሒዞም ማለት እዩ። ካብቲ ዝተታሕዙ ብርሃነ ፍስሃየ፣ መርሃዊ ኣብርሃ ኣብ ማይ ተመናይ፣ ኣማኑኤል እንደገና ወዲ ማይ ተመናይ፣ ገነት ገብረ መድህን ተባህለት። ኣርባዕቲኦም እዞም ተምሃሮ ስለ ዝነበሩ ተታሒዞም ሸዓ። ናይ ኣማኑኤል ሽም ኣቦኡ ክትረኽቦ ኣይከኣልካን? ኣይረኸብኩን ኣለኹን። ሕጂ ኩሎም ግን እቶም ካልኦት ግን ረኺበዮም እየ። ሕጂ ከተኣሳስረልካ እየ መወዳእታ ደሓን። እዚኦም ተታሒዞም ብቐጥታ ብርሃነ ከዓ ምስ ሽጉጡን ገሊኡን ገሊኡን ስለ ዝተረኽበ ንበዓል ጸጋ ልኡል ክስታይ ኮይኖም ማለት እዩ። ዝለዓለ ዕዉታት ገለ ከም ዝኾኑ ካብዚ ብቕልጡፍ ጽቡቕ ሓበሬታ ስለ ክህልዎ ይኽእል እዩ ካብ ብምባል ንብርሃነ ብኣምነ እውን ተዘርዚሩ ነይሩ። ብቐጥታ ወሲዶም ኣብ እዚ ዘይበሃል ስቓይ የእትዮሞ ማለት እዩ። ከብዲ እግሩ ክልቲኤን ቀሊጦም ስቓይ ብዝምልኦ ክሳት ገይሮሞ ማለት እዩ። ካብ ቁጽጽር ወጻኢ ስለ ዝነበረ እታ ክልቲኦም እቶም ምስ ዓብለሎም ዝሓዝሩላ ሓቢሩ ማለት እዩ። ብመጀመርያ ኣብዚ ክገልጽ ዘለኹ መብዛሕትኡ ግዜ ዓብለሎም ዓብለሎም ክንብል ከለና ሽም ኣቦይ ንገልጽን ኢና። ስለዚ ስዋ ዓብለሎም ብኣንቶኒዮ ዝመጸት ሓበሬታ መጀመርያ ከመስግኖ እምበር፣ ኣንቶኒ ተስፋይ ካብ ሽወደን፣ ዓብለሎም ሞጎስ ምዃኑ ሓቢርና ማለት እዩ። ኩልና እዚ ክንዛረብ ከለና ብጀካ ዓብለሎም ካልእ ኣይንፈልጥን ነርና። ስለዚ ዓብለሎም ሞጎስ ኣብ እንዳ ሃንስ ስለ ዝነበረ ሽዑ እታ ገዛ ዝነበርዋ ኣኽቢቦሞም ማለት እዩ። ክፈት ኣይትኽፈት፣ እቲ ተኹሲ ምልዋጥ ተኸይዱ ማለት እዩ። ስለዚ እቲ ብብጾትና ዝተፈጸመ ኣብ ልዕሊ እቶም ናይ ዓፋኝ ገለታት ገለ ብልክዕ እኳ ክሳብ ክግበር ተዘይከኣለ ብጾትና ግን ክልቲኦም ኣብኣ ተሰዊኦም ማለት እዩ። ካብኣ ብምቕጻል ብዙሕ ነገር ክርከብ ይኽእል እዩ ብምባል ጻዕቂ ፍተሻ ከካይዱ ጀሚሮም። ብመጀመርያ 19፣ ብዙሓት ካብ 10 ንላዕሊ፣ መብዛሕትኦም ደቂ ሓልሓል ተጋደል እዚ ስሩዓት ናይ ህዝባዊ ግንባር ዝነበሩ ቀጥታ ቀንጺልዎም ማለት እዩ። ካብዚኣቶም ልዕሊ እቶም 10 ዝብሎም ዘለኹ ሓደ ብኣምሆይ፣ ኣማኒኤል ወዲ ማና፣ ሓው ወዲ ማና ኢሉ ቀሪቡ ዝነበረ፣ ሕቶ ኣቕሪብዋ ዝነበረ ምስኣ ክመልስ እየ ዝደሊ። ሓደ ጠዓመ ዳገት እዩ ፖሊሲ ዝዋናይ እዩ። ካልኣይቲ ኢትዮጵያ ዳዊት እያ ዝዋናያ ፖሊሲ። ኣልጋነሽ ኣስፋው ፖሊሲ እያ። ሻምበል ኢዮብ ከፈላ፣ ጎሪላ ንብሎ ማለት እዩ። ኣብ ካምቦ ማርካቶ እቲ ናይ ካምቦ ኣኽላባት እዩ ነይሩ ማለት እዩ። ኣቐዲመ፣ ዝርዝር እቲ ናይ ካምቦታት ኣብ እቲ ናይ ሓድሓድ ክዛረብ እየ። ካልእ ወልድያ ዝተባህለ ፖሊስ ነይሩ፣ ኣብ ካምቦ ስትሪት ዝነበረ። ካልእ ወዲ ማና፣ እዚ መወዳእታ ምሳና ዝነበረ ተጋዳላይ ዘይኮነ፣ ካልእ ወዲ ማና ላምብሬታ ናይ ኢንሹራንስ ዝዝውል ነይሩ ማለት እዩ። ካልእ የማነ ተዘይተጋገ፣ ኣብ ፖስታ ዝሰርሕ፣ በዓልቲ ቤቱ ተዘይተጋገ ኣብ ኣሜሪካ ኣላ። መምህር ዘርኣይ ቦኽረጼን ወጻኢ ካብቶም ፖሊስ እዩ። ብጀካ እዚ ናይ ፖስታን እዚ ናይ ካልኦትን ኩሎም ፖሊስ ሓዝሓዝ እዮም። ኣብ ፖሊስ ድጓና ሓዝሓዝ ዝነበሩ እዮም። ጎንጺ ናይ ዘርኣይን ጸጋ ልኡልን ምትህልላኽ ኣብ ኣኼባታት ስለ ዝነበረ፣ ጸጋ ልኡል ተሃላሊኹ፣ ስለ ዝተሃላለኾ ንመምህር ዘርኣይ ዘድሊ ምክትታል ገይሩ ኣብ ሓደ ግዜ ገዝኡ ኣእትዩ ፍተሻ ኣካይዱ ገለ ሰነዳት ረኺቡ ማለት እዩ። ስለዚ በዚ ሰነዳት እዚ እዮም እዞም ላዕሎ ተኣሲሮም ዘለዉ፣ I mean፣ እዚ ክጠቕሶም ዝጸናሕኩ ዝተቖጸሉ። ስለዚ ልዕሊ 10 ዝኾኑ መብዛሕትኦም ፖሊስ መንእሰያት፣ ካብዚኦም ጠዓመ ዳገት፣ ኢትዮጵያ ዳዊት፣ ገለሰት ገለ እዚኦም ኩሎም ኣነ ኣጸቢቐ ዝፈልጦም እየ ማለት እዩ። እዚ ክገብር ዝደሊ። ካልእ እቲ ዝገርመኩም ዝኽእል፣ ኢትዮጵያ ዳዊት ካብተን መጀመርያ ደቂ ኣንስትዮ፣ ናብ ፖሊስ ማለት ዓበይቲ እውን ካልኦት ኣለን፣ ግን ንእሽተይ ጓል፣ ኣብ ፖሊስ ዝተኸትበት እያ። ከመይ ገይራ ተኸቲባ? ኩልና ደቂ ሓዝሓዝ ጃንሆይ ክመጹ ከለዉ ብፍኒስትራ ናይ ጃንሆይ መኪና ቅርሽታት ንቐበል ነይርና። ከም ልሙድ። እንዳ ማርያም ወዕሉ፣ እንዳ መተኸለ ወዕሉ፣ እንዳ ሚካኤል ከዱ፣ ኣብ ደድኸዱ ሰንበት ገለታት፣ እዚ ነገር እዚ ብፍላይ ኣብ ኤርትራ ክመጹ ከለዉ ማለት እዩ። ኢትዮጵያ ዳዊት ዝገርመኩም ኣብ ፍኒስትራ ናይ ጃንሆይ መኪና መጽያ ቅርሺ ህብ ከብልዋ ከሎ ኣይደልን እየ ትብል ማለት እዩ። ክረዳድኡ ይከኣሎም ይጸውዑ፣ እቶም ጀነራላት ኣብቲ፣ እቶም ጀነራላት ዞኽ ዞኽ ዝብሉ ዝነበሩ ብጥቕኦም እንታይ ኮን ክብልዋ፣ ኣነ ደልን እየ ቅርሺ። እንታይ ደኣ ክትደሊ ሰባ ስራሕ እየ ደሊ ኢላቶ። ኣብኣ ከለዉ ማኪና ጽዒኖም ንናይ ፖሊስ ኣዛዚ ናይ ኤርትራ ስራሕ ክረኽበላ ከም ዘለዎ ተነጊሩ፣ ንሶኒ ወረቓቕትኺ ናይ ቤት ትምህርትኺ ሒዝኪ ምጺ ተባሂላ፣ ፖሊስ ድጓና ተኸቲባ። ብስሪኣ። ስለዚ ኣብ ከምዚ እናኸደት ከላ፣ ድሒራ ተመርዕያ፣ እዚ ክትእሰር ከላ ሓንቲ ቆልዓ ነይራታ ማለት እዩ። ኦኬ፣ ቅድሚ ካልእ ምኻድካ፣ ሕቶ መጺእና ኣሎ እሞ ሓቆም እዮም። እታ ኢፒት ትብል ዶ ኤክስፕሌን ምገበርካሎም ነቲ ህዝቢ? ጌና እኮ ኣለና እሞ፣ ኣብ ኢፒት ስራሕ ክመጽእ ከለኹ ክሕብሮም እየ። ኣብ ኤፒድ ክመጽእ እየ። ታሪኽ ኣለዎ ኤፒድ ንርእሱ በዓሉ እሞ፣ ንግዚኡ ግን እቲ ናይ ሕርሻ ቤት ጽሕፈት ናይ ሕርሻ ምዃኑ እቲ ኣብሪቬሽን ኩሉ ክገልጽ ክፍትን እየ እሞ፣ ኦኬ። ሕጂ እዚኤን ካልኣይ ከኣ ግዜ ኮንሳፕሽን ንክገብር ብዙሕ ኣብ ትንተና ግዜ ተሕልፍ ኣለኻ እሞ፣ ፎካስ ናይዞም 12 ሰባትን ኣርባዕተን ከመይ ገይሮም መን ኣእሲርዎም፣ ከመይ ገይራ ኢትዮጵያ እሞ ናብኣ እንደ መጽእ ዘለኹ። ያ፣ ግን ግዜ ስለዚ 20 ሚኒትስ ወሲድካ ኣለኻ ናብዚ ንክትገልጽ ሕጂ። ግዜ ከኣኽለናኒ እሞ ሳማራይዝ ግበሮ እየ ዝብለካ ዘለኹ፣ ካልእ ኣይኮነን። ነቲ ስማርት ሳማራይዝ ክገብሮ ድኽእል ሲ ኖ፣ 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 ስማርት ኣይኮንኩን። ኦኬ። ትንተና እየ ዝብለካ ዘለኹ። ተረዲእካ። ስለዚ ብሃብተ ኣንጀሎ ዝጀመረ፣ እዚ ናብ ሸነኽ ተጋድሎ ሓርነት እዩ። ኣቐዲሙ ጸጋ ልኡል ነዞም ሰባት እዚኣቶም ክቕንጽል ፈቲኑ ማለት እዩ። ስለዚ፣ እዞም ላዕለዎት ምስ ተቐንጸሉ፣ ብኻልእ ሸነኽ ከኣ፣ ከምቲ ኣቐዲሙ ተዛሪቡ ዝነበረ፣ ናይ መስፍን ነይሩ ማለት እዩ፣ ንበዓል ተስፋ መስቀል ዘእሰረ። ካልእ መብራህቱ ዝበሃል ኣብ ሽከቲ ነይሩ፣ ከዕርፍ ፈቲኑ ካብ ሜዳ ምስ መጸ፣ ብመገድና ምክትታል ጌርናሉ። ንሱ ከኣ እንደገና ነስመራ ስለ ዝኣተወ፣ ልዕሊ 30 ዝኾኑ ሰባት የእሲሩ። ስለዚ እቲ ናይ መብራህቱ እምነት ተሳኢንዎ ማለት እዩ። ንመብራህቱ ኩሎም ክሒዶም፣ ደቂ ኤርትራ ከምዚ ጌርና፣ ከምዚ ጌርና፣ ከምዚ ጌርና ዝብል ተድሊ ኮይኑ፣ ሓንቲ ጭብጠት ኣይተረኽበን ናይ መብራህቱ። ስለዚ እንደገና ቀጺሉ ማለት እዩ። ስለዚ፣ ኣብቲ መወዳእታ ነስመራ ንዝያዳ ንዘምህረት ንምርካብ እቲ ብሬን ናይዞም ጀብሃ ዳዊት ዝተባህለ፣ መጽሓፍ ካብ ኢዱ ዘይፈሊ ስለ ዘኽሎ ንዕኡ ንርከቦ፣ ክርከብ ኣለዎ ተባሂሉ ነስመራ ን4 መዓልቲ 4 መዓልቲ ብቐጻሊ ሓሙስ ጀሚሮም ክሳብ ሰንበት ፈቲሾም ማለት እዩ ነስመራ። ዝኾነ ነገር ኣይረኸቡን። ካብቲ ዘገርም፣ እቶም ፈተሽቲ ፖሊስ፣ ቀበሌ፣ ናይ መንእሰያትን ናይ ደቂ ኣንስትዮን ማሕበራት ኣቦ መንበራት እዚኦም ብሓደ ኮይኖም ግሩፕ እዮም ነፍሲ ወከፍ ገዛ እናኣተዉ ዝፍትሹ ነይሮም ማለት እዩ። ስለዚ ብዙሕ ግዜ ደምልጥ ሰብ ኣይነበረን። ኣብዚኣ ክትሕበር ዘለዋ ዘምህረት ሽዑ ሓሚሙ ስለ ዝነበረ ንዘምህረት ኣብ መደቀሲኡ ከሎ እዮም ዝረኽብዎ። ስሙ ናይ ከተማ ስመ ዳዊት ይበሃል ስለ ዝነበረ። ኣብታ ገዛ እንዳ ስውእቲ ኣብርሃ ጽዮን እያ። ሲስተር ኣብርሃ ጽዮን ኣብ ጎንደር ነይራ፣ ዳሕራይ ነስመራ ንስርዒት ዘምጻእናያ ማለት፣ ዝመጸት ማለት እዩ። ስለዚ እዛ ገዛ እዚኣ ዘክሎ ረኺቦሞ፣ ሪኦሞ እቶም ኣብኡ ዘለዉ ናይ ቀበሌ ሓጋዚ ተራ ተጻዊቶም። ምኽንያቱ ሓደ ካብቶም ናይ ቀበሌ ተኽለ ዝተባህለ ኣብኣ ዝነበረ ኣባል ጀብሃ እዩ፣ ንዘምህረት ብቐጥታ ፈልጦ እዩ ማለት እዩ። መምህር ተስፋ ልደት ዝበሃሉ ከዓ ነይሮም፣ ናይ ቀበሌ ኣቦ መንበር። እታ ቀበሌ መገዲ ተስፋ ትበሃል፣ ኣብ ኣስመራ ኣብ ከፍተኛ 5 ዝነበረ እያ። ኣብኣ ሪኦሞ፣ እቲኦም እውን ኣስቂጦም፣ እቶም ካልኦት ኣምሓሩ ገለታት ከዓ እንታይ እዩ ሓውኺ ገለታት ገለታት ኢሎማ ንዓ ፈልጥዋ ስለ ዝነበሩ፣ እንታይ ደኣ ኮይኑ ከምዚ ኢሉ ሓሚሙ ነታ ነገር ሰጊሮማ ማለት እዩ። ሰንበት ምሸት ሰነ 19፣ 1979 ሰንበት ምሸት ሰዓት 7 ድሕሪ እዚ ኩሉ ጭቡጥ ብምኽባብ ናይ ኣስመራ፣ ሬድዮ ኣስመራ መግለጺ ሂባ። መእተዊኣ ከምቲ ናይ ቀደም ክቕንጽሉ ከለዉ ዝገብርዎ ጀሚሮም ማለት እዩ። ስለዚ ኣብዚ 4 መዓልቲ ዝተፈተሸ መንጢርና ዘውጻናዮም ዕሉላት ጸረ ኣብዮታዊ ኢሎም ኣምጺኦም። ዋላ ሓደ ግን ሽዑ ዝረኸብዎ ስሩዕ ይኹን ተጋዳላይ የለን። ኣብ ሰምበል ዝነበሩ ኣኻኺቦም ኣምጺኦም ቀንጺሎሞም። ነቲ ሰብ 4 መዓልቲ ገይሮምሲ እንታይ ረኺቦም? ዋላ ሓንቲ ይረኸቡን ንኸይብሎም ነዛ ነገር እዚኣ ፈጺሞማ። ኣብታ ሸዓ ዝተሰውኡ ገለገለ ክጠቅስ እየ። ኩሎም ክጠቕሶም እየ፣ ከም ናይ ጀብሃ። እዚኦም ኣብ ሰምበል ድዮም ተረሺኖም? እወ፣ ኣብ ሰምበል ዝተረሽኑ ሰንበት 19 ነሓሰ 1979 ሰንበት ምሸት ብሬድዮ ዝተገልጹ። ሰሉስን ጽብሕ ኣብ ሳልስቲ ሰሉስ እውን ኣብ ጋዜጣ ወፂኦም ማለት እዩ። ስለምንታይ መስለካ ብሓታ ሃታ መንግስቲ ኢትዮጵያ ነዚኦም ክቐትሎም ዝኽእል ክርሽኖም ዝጀመረ? ሕጂ እንታይ ኮይኑ፣ ኣብቲ 4 መዓልቲ ፍተሻ ሓደ ሰብ ኣይረኸቡን። ኩሉ ኣስመራ ኣጨኒቖሞ፣ ገለታት ገለታት ነይሩ። እንታይ ክኸውን እዩ እንታይ ክሕዝ እዮም? እንታይ ነገር ኣሎ? ንሕና እውን ብደገ ኮይና ሽዑ እንታይ ጸገማት ኣሎ እዚ ነገር እዚ? ከመይ ክኸውን? ኩሉ መገዲ ተሳኢኑ ማለት እዩ፣ መሕበሪ። ኣስመራ ከዓ ብምልእታ ተዓጽያ ን4 መዓልቲ። ስለዚ ኣብቲ መወዳእታ 4 መዓልቲ እንታይ ንግበር ንዝብል እንታይ እዮም ወሲኖም? 4 መዓልቲ ፈቲሾምሲ እንታይ ረኺቦም? ሓንቲ ይረኸቡን ዝምባል ንዕቐት ከይመጽእ ከም ዝረኸቡ ገይሮም ከርእይዎ ደልዮም ነቲ ህዝቢ ከርዕድዎ። ስለዚ እንጽጽሮት ናይ ስለ ዝፈሸልዎ ይበለኒ። እወ፣ ውጽኢት ናይ ዝፈሸልዎ ኣውጺኦም ረሺኖሞ። ኩሎም በብግዜኦም በብንበይኖም ዝተኣስሩ እዮም። መጀመርያ ተጋዳላይ ስዉእ መሓሪ መስፍን ኣብ 77 መወዳእታ ኣብ ፈተነ ናይ ወዲ ስላንሳ ዝተታሕዘ ኣቐዲሙ እዩ። ካልእ ስዉእ ቦኽረጽዮን ብኻልእ መገዲ እዩ። እዚ ባስኬትቦል ጽቡቕ ዝነበረ፣ ኣብ ቤት ማሕተም ዝሰርሕ ዝነበረ። መምህር ስዉእ ተስፋ መስቀል ስብሃት ለኣብ ኣባል ማሕበራዊ ሽማግሌ ናይ ማሕበር ኣብ ናይ ውሽጢ ስርዒት ዝነበረ እዩ። ሲስተር ገነት ሳን ጆርጆ ዝነበረት እያ። ስዉእ መምህር ሃብተ ስላሴ፣ ስውእቲ መምህር ማእዛ ተወልደ በዓልቲ ሊባን እያ። ስዉእ መምህር የማነ ዳይሬክተር ናይ የፊት ኣጋእዝያን ዝነበረ። ስዉእ ኣፈወርቂ ሃይሉ ወዲ ሻምበል ሃይሉ ተጻዋታይ ኩዕሶ እግሪ ናይ እምባሶይራ ዝነበረ፣ ስዉእ ብርሃነ ፍስሃየ፣ እቶም ናይ ሓንቲ ወይ ጠቒሰዮም ዝነበርኩ ተምሃሮ፣ ስዉእ መርሃዊ ኣብርሃ፣ ኣማኑኤል፣ እዚኦም ኩሎም መስገን ተሓዊስኩም ኣብ ማይ ተመናይ ዝነበሩ እዮም ማለት ደቂ ተምሃሮ እዮም። እዚኦም ኣርባዕቲኦም ተምሃሮ እዮም። እቶም ካልኦት ከኣ ክገልጾም። ስለዚ እዚኦም 12 ናይ ጀብሃ፣ ኣርባዕተ ናይ ህዝባዊ ግንባር፣ ኩልምሎም 18 ሰብ ቀንጺሉ። ብዙሕ ግዜ ናይ ዕለታትን ናይ ቁጽርን የተሓሕብ ነይሩ። ዓብለሎምን ሃንሱን ኣብዚ ኣትውን እዮም። ምክንያቱ ኦረዲ ኣብ እንዳ ሃንሱ ዝተሰውኡ እዮም። እዚኦም ግን ካብ ሰምበል ኣውፂኦም ረሺኖም ክሳይ ዝገበርዎም እዮም ማለት እዩ። ኣብ መጨረሽኡ እቲ ንዓኣቶም ዘእሰሮም ሰብ እንታይ ኮነ? ትፈልጥዎ ክኢልኩም ዶ? መን ምዃኑ ፈሊጥካ ነግርካና ኣላ። መጨረሽኡ እንታይ ኮነ? ደሓን፣ ሕራይ። እዚ ሃብተ ኣንጀሎ ኢለካ ወዲ ፓራዲዞ እዩ። ንሱ ንርእሱ ካብ ታሽዓ ጀሚሩ ርዒዱ ኣብ 1991 ከም ዘለና ሓበሬታ ምስቶም ንኸረን ገጾም ዝሃደሙ ናይ ሰራዊት ናይ ደርጊ ምስኦም ከም ዝቐጸለ፣ ሱዳን ከም ዝኣትወ፣ ብኡ ደረጃ ኸዓ ሽወደን ከም ዝነበረ፣ ኣብ 2003 ብሕማም ከም ዝሞተ እያ የደለና ሓበሬታ። ካልእ ነዚ ነገር ዝፈልጥ እንተልዩ ግን ክስታይ ክገብር ይኽእል እዩ። ስለዚ እንታይ ክብል ኣነ ኣብዚታት ብዙሓት ክሳተፉ ይኽእሉ እዮም። ብዙሕ ነገራት ክመጽእ ይኽእል እዩ። ስለዚ ኣነ ኣብዚ ነገር ንእግረ መንገደይ ኣነ ከም ሓንቲ ንእሽተይ ፈትሊ እየ ደምጽእ ዘለኹ። ንዓ እናዘርዘሩ ግን ብዙሓት ሰባት ተሳቲፎም ነቲ ጉዳይ ከስፍሕዎ ከም ዝኽእሉ እናኣመንኩ እየ። ስለዚ እቶም ክልተ ግን ተሃብተር ኣንጀሎ ከም ዝበልኩ ኮይኑ፣ እቶም ክልተ ግን መስፍንን መብራህቱን ተቐንጺሎም እዮም። ጸገም ናይ መብራህቱ ኣብ ሽከቲ ካብ ቃልሲ ገዲፉ ሽከቲ ኮፍ ኢሉ ዳዕለቦ ሰሚዕና ከይድና ሰብ ልኢኽና ማለት እዩ። ተራኺብዎ እቲ ሰብ ረኺቡ ኣተባቢዕዎ ዘሎ እዩ። ደኺምካ ክትከውን ትኽእል ኢኻ፣ ተስፋ ከም ዘርእኻ። ስለዚ ግን ንስኻ ሕጂ ምስቲ ኩሉ ዝነበረካን ቦታን ገለን ስርዒት ኣብ ውሽጢ ኣስመራ ቀደም እቶም ስርዓት እውን ኣብ ጸገምኩም ስለ ዝኣቱ ንሜዳ ተመለስ፣ ሜዳ ንብጾትና ክንሕብሮም ኢና፣ ንስኻ ተኺልካ ክንክኢል ይበሃል ማለት እዩ። ሕራይ ኢሉ ሰማማዓና። እንደገና ካልኣይ መዓልቲ እዩ ምስ ደንጎየ ንሰደሉ ማለት እዩ። ሓሳ ሓሚሙ ይጸንሕ። ኣብታ ልዕሊ እታ ገዛ ናይታ ህድሞ ዘለዋ ግን ሓለዋ ነይሮ። ዝኾነ ነገር ስጉምቲ ክንወስድ ኣሸጋሪ ነይሩ ማለት እዩ። ኣብታ ልዕሊኣ፣ እታ ልዕሊ እታ ገዛ ጸጥታ፣ I mean፣ ናይ ጦር ሓለዋ ነይሩ፣ ንደገ ዝርኢ ናይ ከባቢ ሽከቲ ዝርኢ። ስለዚ ኣብዚኣ ክጠቕሶ ዝደሊ ሓደ ዳሕራይ እውን ክሪኦ እየ። ብርሃነ ተስፈ ዝተባህለ ብጣዕሚ ንፉዕ፣ ተላኢኹ ዘይደክም፣ ሽግራት ስድራ ቤቱ ገዲፉ ሽግር ናይ ገድሊን ገለን ክፈትሕ ዝጓየ በዓል ወክዱባ ሕጂ ኣብ ሚነሶታ ኣብ ኣሜሪካ ኣሎ። ክልተ ግዜ ከይዱ ኮንታክት ገይርዎ። ኣብታ ካልኣይቲ ምሳይ ይራኸብ ስለ ዝነበረ ብርሃነ ረኺበ ከምዚ ከምዚ ኢሉኒ ክብልን ኣነ እታ ጸብጻብ ከይወዳእኩዋ ከለኹን ደድሕሪ ብርሃነ ብካልእ ኣውቶቡስ ኣስመራ ኣትዩ። ኣስመራ ኣትዩ ከይፈለጥና ጸገማት ክፈጥር ጀሚሩ ማለት እዩ። ድሕሪኡ ኢትዮጵያ ወተሃደራት ንዕኡ ከም ብረት ገይሩ፣ ካልኦት ከዓ ምስኡ ከዓ ሓሻክር ገይሮምሉ፣ ገለታት ኣብ ቀበሌታት ፈንጣሕጣሕ ከም ጀሚሩ ማለት እዩ። ስለዚ እቶም ዘእሰሮም ግን ኩሎም ስለ ዝኸሓዱን ኣቐዲሙ ከዓ ስሩዕ ናይ ህዝባዊ ግንባር ስለ ዝነበረ፣ እንኮላይ እቶም ኣቐዲሞም ዝነበሩ ደቂ ቤት ትምህርትን ገለታትን ስለ ዘእሰረ፣ ምስቶም ናይ ጀብሃ ናይ ገለ ስለ ዝሓዋወሶም፣ እምነት ስኢኑ። ስለዚ ራይ ኦረዲ በዓል መምህር ሓይሌ፣ በዓል መምህር ማሕደረ ኣብ ሽወደን ኣሎ። ኦረዲ መምህር ሓይለ ተሰዊኡ እዩ። እዞም ከምዚኣቶም ገለታት ተሃሪሞም እዮም፣ ተጨፍጪፎም እዮም። ግን ዋላ ሓንቲ ስለ ዘይሓበሩ ኣብ መወዳእታ ወፂኦም ማለት እዩ። ሕጂ ኣብኻ ክንምለስ፣ ሓው ክብሮም፣ ጽቡቕ ጌርካ ከተንቲንካዮ ዘለኻ፣ ነዞም ዝተሰውኡን ዝተረፉን። ኣብ ድባርባ ኢኻ መጀመርያ ተመዲብካ መስለኒ ምስ ኢፒድ። እዋ። እዚ ብመጀመርያ እታ ኢፒድ እንታይ ዶ ክውዳእልካ ምስታ ናይ ጸጋ ልኡል ምስኣ ከተሓሒዛ እንድያ እታ ትኸይድ ዘላ። ኦኬ፣ go ahead። እታ ናይ ጸጋ ልኡል ከዓ ኣብኣ ከላ ክንውድኣ። ኣራይ፣ ቀጽል። ኦኬ። ሕጂ፣ ኣቐዲሙ ነቶም ፖሊሳትን ካልኦትን ጉዳይ ናይ ህዝባዊ ግንባር ዝነበረ ቀንጺሉ፣ ድሕሪኡ ከዓ ነቶም ናህናን ናይ ህዝባዊ ግንባርን ኣብ ሰምበል ቀጺሉ እቲ ክስታይ ጥርዚ በጺሑ ማለት እዩ። ስለዚ፣ ዋላ እኳ መደብ እንተነበረ ዝተፈላለየ ግዜ ንሱ፣ ደም ኤርትራውያን ኣይጸገበን። ኣቐዲሙ ኣብ መቐለ ከምኡ ዓይነት ኣካይዱ እዩ መጺኡ። ስለዚ ኣብ ኤርትራ ከዓ ፊንፊን ኢሉ እንደገና ክፍትን ስለ ዝጀመረ እዚ፣ ከም ዕማም ተወሲዱ ማለት እዩ። ስለዚ ኣብዚ ግዜ እዚ ኣብ ራብዓይ ከፍተኛ ኣርባዕተ ኣኼባ ናይ መንእሰያት ክገብር፣ ናይ ኩሎም መንእሰያት ኣብቲ ወጣቶች ማሕበር ዝበሃል ዝነበረ ክገብር ጻውዒት ገይሩ ይዳሎ ነይሩ። ተገቲሩ ኣብ ኣፍ ደገ ናይቲ ኣኼባ ዝኣትውሉ ኣብኡ የማዕዱ ነይሩ ማለት እዩ። ስለዚ ብጾት መጺኦሞ፣ ብጾት መጺኦም ኣረጋጊጾም ንኻልእ ሰብ ክሳብ ኣብ ዘይትንክፈሉ ኣውዲቖሞ ኩሉ ገይራ። ተኹስታት ተክተክ ኮይኑ በብሸነኹ ዝርከብ ብጾትና ሃዲሞም ማለት እዩ። ኣብኣ ቀረባ ኣብዚኣ፣ ዳዊት ዘምህረት ማለት እዩ። ሓሚሙ ስለ ዝነበረ ኣብ መገዲ እቲ ጉያ ይወድቕ፣ እግሩን ብርኩን ይደሚ ማለት እዩ። ብቐጥታ ኣብዚኣ፣ ናብ እንዳ ሙሴ ዳኘው እዮም ዝኣትዉ። ሙሴ ዳኘው ኣብ ገዛ ይጸንሖም። ካብቶም ቀንዲ ስሩዓትን ገለ ስለ ዝነበረ ሽዑ ኣብኣ ይኣትዎም። ክዳኑ ቀይሩ፣ ምትሕኽኻም ገይሮምሉ፣ ካብኣ ናብ ካልእ ቦታ፣ ናብ እቲ ቀንዲ ቦታ እንታይ እዩ ክገልጾ ዝደሊ ዘለኹ ሕጂ፣ ሓደ ኣብቲ ከፍተኛ ናይ ኣርባዕተ ንዕኡ ምስ ቀተሉ፣ ኣብ ናይ እንዳ ጎልፎ ዝነበረ እንታይ እዩ ዝበሃል? ናይ እንዳ ጎልፎ ነይሩ ኣብ ከባቢ ኣልፋሮማዮ። እዋ። ብኡ ተጠውዮም፣ ገለሳት ገይሮም እዮም ናብ እንዳ ሙሴ መጺኦም። ካብኣ ከዓ ተሓጻጺቦም ገለሳት ከዓ ኣብታ ከባቢ ናይ ግድን ፍተሻ ክትግበር ስለ ዝትኽእል ናብታ ደጋጊሙ ዝድቅሰላ ዝነበረ እታ መወዳእታ እውን ፈቲሾምላ ዝነበሩ ናብ እንዳ ኣብርሃጽዮን ወሲዶም ኣብጺሖሞ ማለት እዩ። ኣብኣ የዕሪፉ፣ ተሓኻኺሙ እቲ ካልእ ዕማማቱ ገይሩ። ስለዚ ካብዛ እዋን እዚኣ እቲ ደም ኤርትራውያን ዘይጸገበ ብቐጻሊ ክሳይ ዝገብር ዝነበረ ዘፍ ኢሉ ብኹሉ ናይ ኤርትራ ስርዓት እውን ኣብዚ ዓብዪ ክሳይ ተጻዊቶም ማለት እዩ። ስለዚ፣ በዚኣ እታ ናይ ጸጋ ልኡል ኪሮስ፣ ምቕንጻል ትውዳእ ማለት እዩ። ኦኬ። ክቡራን ሰማዕትና፣ ናይ ሎሚ ምሸት ጋሻና ክብሮም መሓሪ፣ ካብቶም ቀዳሞት ጀጋኑ ተጋዳላይ ኣብ ስደት ብህይወቱ ዝርከብ ዘሎ፣ ታሪኹን ታሪኽ ናይ ብጾቱን ጸብጻብ ይህበና ኣሎ። ድሕሪ እዛ ፕሮሞ እዚኣ ክንምለስ ኢና። ጀስት፣ ዕድል ሃቡና። There comes a time when we all need to join the 21st century. CKDU is jumping on the bandwagon with a newfangled home on the interwebs. Our brand new website is launching in early September, and we want you to help spread the word. Share our site with the hashtag #BrandNewCKDU, and you could win an all-access pass to the 2015 Halifax Pop Explosion, running from October 20th to 24th. March forward into technological progress with CKDU. 88.1 CKDU, Voice of Eritrea. Your host is Naz. Our topic today, discussing with the brother, Mehari Kibrom, former ELF member. He lives in exile like anybody else in the United States, so he's just giving us his account, history, and all other things. Okay, ሓው ክብሮም፣ መጀመርያ ከም ዝበልኩኻ ክልተ ሰለስተ ሰባት ይሓቱ ኣለዉ። እታ ኢፒ ትርጉም ስለ ዘይፈለጥዋ፣ ኣብታ ኣምቦ ተማሂርካ፣ ካብኡ ኣብ ድባርዋ ምስ ኢፒድ ስራሕ ጀሚርካ። መጀመርያ እታ ኢፒድ ትብል እሞ ነቲ ህዝቢ ግለጸሉ። ኦኬ። ምስኣ ኣተሓሒዝካ ኸዓ ብኸመይ ኣብቲ ስርዒት ናይ ጀብሃ ክትኣቱ ክኢልካ ግለጸልና። ሓደ እቲ ኢፒድ ዝበሃል ኣብሪቬሽን እዩ። EPID፣ EPID፣ ከም ኢፒድ ትንበብ ማለት እዩ። Extension and Project Implementation Department ማለት እዩ። ኣብ ውሽጢ ክፍሊ ሕርሻ እቲ ፕሮጀክት ንሓረስቶት ኤርትራ ወይ ይኹን ኣብ ውሽጢ ኢትዮጵያ ኣብቲ ሽዑ ዝነበረሉ ግዜ ምሩፅ ዘርኢ፣ ድኹዒ፣ ካልእ ንሕርሻ ዘገልግል ኣስተምህሮን ብምሃብ ሓደ ፕሮጀክት ዝቖመ ምስ ክፍሊ ሕርሻ ብምርድዳእ መንግስቲ ሽወደን ዝምውሎ ዝነበረ እዩ። ስለዚ ኢፒድ ይበሃል። ኣሕፅሮ ቃላት እቲ ክሳይ ማለት እዩ። እወ። ሕጂ ኣብኡ ተመዲብካ ኣብ ተራ እምነ መፂ፣ ኣብ ድባርዋ መፂኻ። እወ። ኣብዚ ዲኻ ስርዕ ምስ ጀብሃ ጀሚርካ? እወ። ብመጀመርያ ብዛዕባ እቲ ጉዳይ ናይ ጀብሃ ድዩ ስምዒታት ድዩ፣ ካብ ሓወይ እየ ክሳይ ገይረዮ። ምዕባይ ሓወይ ኣፈወርቂ ብዛዕባኡ ስለ ዝነበረ፣ ከም ስርዒት እውን ናቱ ቦታን ክሳይን ስለ ዘለኒ ኣብቲ ግዜኡ ክዛረብ ይኽእል እየ። ግን ኣብቲ ኤፒድ ምስ መጻና፣ ብመጀመርያ ዕቑበ ተስፋ ገርግስ ዝበሃል ሱፐርቫይዘር ነይርና፣ ክጅመር ከሎ ማለት እዩ። ድሕሪ ሓደ ዓመት ግን ከይኣኸለ ከዓ ተኸስተ ገብራይ፣ ሕጂ ዶክተር ኣብ ኦክስፋም ኣብ ዓዲ እንግሊዝ ኣሎ። ካብ ሰለኽለኻን ካብ ሽረን ምስ ዳዊት ኣብርሃ ኣብ ቶሮንቶ ዘሎ ተተሓሒዞም መፂኦም ማለት እዩ። ስለዚ እቲ ኣቐዲሙ ስርርዕ ጀሚርዎ ዝነበረ ኣብ ምምሕዳር ከተማታት ኢትዮጵያ ካብ ኣዲስ ኣበባ ጀሚሩ ትግራይ ጎንደር ገይሩ፣ ትግራይ ገይሩ ንመን ንኤርትራ ስለ ዝኣተወ ኣነን ክፍለ ማርያምን ኣካል ናይቲ ስርርዕ ኮይንና ማለት እዩ። ዳዊት ኦረዲ ኣቐዲሙ ኣብ ሽረን ኣብ ሰለኽለኻን ምስ ተኸስተ ምትእስሳር ገይሮም ስለ ዝነበሩ ኣብዚ ስርርዕ ጀሚርና ማለት እዩ። ኩልና ኣብዚ ናይ ሕርሻ ናይ ኤፒድ ተወከልቲ ነርና ማለት እዩ። ስለዚ ኣነ ኣብ እቲ ኤፒድ ክጅምር ከለኹ መደበይ ኣብ ተራ እምንን፣ መጀመርያ ኣብ ተራ እምኒ፣ ዳሕራይ ከዓ ተራ እምንን ድባርዋን ይኸይድ ነይሩ። ስለዚ ኣብዚ እናኾነ ከሎ እቲ ርክክብ ዝያዳ ምስ ተኸስተ ስለ ዝነበረ እቲ ጸጥታ ናይ ከተማ መንደፈራ ሓላፊ ጸጥታ ዝነበረ ተጋዳላይ ሃብተ መብራህቱ ብቐጥታ ምስ ተወልደ ረኸብ ነይሩ። ድሒሩ ከዓ ቀጻሊ ከዓ ምሳና ረኸብ ነይሩ ማለት እዩ። ንፈልጦ ኢና ማለት እዩ። ኣብ ቀጻሊ እናማዕባለ ከይዱ። ስለዚ እቲ ጸጥታዊ ሸነኻት ኩሉ ነገራት እቲ ምቁጽጻራት ብእምነትና ንፈልጦ ኢና ንብል ኢና ንኸይድ ነርና ማለት እዩ። ስለዚ እቲ ስርዒት ብኸምዚ ኢሉ ጀሚሩ። እቲ ጸጥታዊ ርክብ ገለታት ከዓ ሃብተ መብራህቱ ክሳብ መንደፈራ ኣትዩ ምስ ተኸስተ ተራኺቡ ዝወፀሉ ዝነበረ እዋን እዩ ማለት እዩ። ንስኻ ኣብዚ ግዜ እዚ ብኢትዮጵያ ከም ናይ ሕርሻ ወኪል ምስ ኢፒድ ተተሓሓዘ ኣብ ግዜ ደርግ እንዳሰራሕካ፣ at the same time ከዓ ምስ ህዝቢ ኤርትራ ርክብ ምግባር ኣብ ናይ ሕርሻ ምምሕዳር እውን ምስ ጀብሃ ትሰርሕ ነይርካ። እዚ ሓደ እቲ ኢፒድ ድብል ጉልባብ ዝጠቕመካ ዶ ነይሩ? ካልኣይ ክሳዕ ክንዲ ምንታይ ብምድፋርካ እዩ ምስቲ መንግስቲ እንዳሰራሕካ ተመሊስካ ከዓ ምስተን ሰውራታት ቃልሲ ምጅማርካስ ንህይወትካ ኣፍርሓካ ዶ የስጋእካ ዶ ነይሩ? ሓደ እቲ ናተይ ኣብቲ ስርዒት ምእታው ተራ እዩ ነይሩ። ምክንያቱ ካብኡ ዝዓቢ ናይ ነፍሲ ወከፍ ኤርትራዊ መንእሰይ ሽዑ ዝሳተፎ ዝነበረ ኣካይዳ እዩ። ተራ ምስታፍ እዩ ነይሩ ናተይ። ኣብኡ ምእታዊቱ ሓንቲ ክሳይ ዝገብር የለን። ምክንያቱ ካልእ ዓበይቲ ዓወታት ዝገብሩን ዓበይቲ ስርሒታት ዝገብሩን መንእሰያት ምንባሮም ዘይከሓድ እዩ። ኮይኑ ኣነ ከምቲ ካልእ መምህር ኮይኑ ኣብ ፈዳይን ዝስራሕ፣ መምህር ኮይኑ ርኽክብ ዝነበሮ፣ ኣብ ካልእ ናይ መንግስቲ ስራሕ ኮይኑ ርኽክብ ምስ ጀብሃ ዝነበሮ፣ ተምሃራይ ኮይኑ ዝረክብ ካብኣቶም ኣይፍለን እዩ ነይሩ። ስለዚ ንሕና ሓንቲ ነገር እቲ ስራሕና ክጠቕመና ክኢሉ፣ እቲ ስራሕ ቦታና ምስ ሕርሻ ስለ ዘለና፣ ኣብቲ ናይ ሕርሻ ክፍሊ ሕርሻ ስለ ዘለና፣ ምስ ብዙሓት ሓረስቶት ንራኸብ። ናይ 75 ሽዑ ግን ተሓጺሩ ስለ ዝነበረ፣ እቲ ገጠራት ክንከዶ ዝግብኣና፣ ኣብተን ከተማታት መንደፈራ ተረኣሙ፣ ድባርባ ኮይንና ሓጺር ንገብር ካልእ ስራሕ ስለ ዘይነበረና፣ ብምሉእ ተሳትፎና ነቲ ውድባዊ ዕማም ክንገብር፣ እቲ ኩነታት እዩ ፈጢሩ። እምበር ፍሉይ ነገር ኣይነበረን። መብዛሕትኡ ኤርትራዊ ሽዑ ኩሉ ነገር፣ ካብ ናህና ንላዕሊ ተሳትፎ። ንእግረ መገደይ ክደግሞ ደሊ ግን እንታይ እዩ? ኩሉ እዚ ኣነ ዝዛረበኩም ዘለኹ 1% እዩ እቲ ነገራት። እቲ 98፣ 99 ካልእ ሰባት እናወሰኸ ክዓቢ ዝግብኦ ታሪኽ ስለ ዝኾነ፣ እታ ንእሽተይ ናተይ፣ ኣነ ክስታ ክገብር ዝኽእል። ስለዚ ኣብዚ ስርዒት ከይደ። ድሕሪ እቲ ስርዒት ምኻደይ ኣብቲ ቀጻሊ ከስዕቦ ደሊ ነገራት ኣሎ ማለት እዩ። እቲ ንዓይ ምቹእ ኩነታት ዝፈጠረለይ። ኦኬ። ኣብዚ ግዜ እዚ እታ ናይ ሕርሻ ወኪል ኮይንካ ኣለኻ። At the same time ኣብ ትሕቲ ጽላል ናይ ጸጥታውን ስለላን እያ ትካየድ ነይራ። ኣብዚ ኢፒድ እንዳሰራሕካ ከለኻ ኣብ ተራ እምኒ ሓደ ዓቢ ጉዳይ ሰሪሕኩም ነይርኩም። እስኻ ዝተሳተፍካዮ፣ እስኻ ዝነበርካዮ ማለት እዩ። ቁሩብ ብዛዕባ እዚ ናይ ኩነታት ናይ ተራ እምኒ ምገለጽካልና? እወ፣ ኣብ መወዳእታ፣ ናይ 1977 ሓንቲ ኮሎኛ ካብ ኣስመራ ንመንደፈራ ንዓዲ ዃላ ክትሓልፍ ከላ፣ ገለ ሓይልታት ናይ ጀብሃ ኣብ ተራ እምኒ፣ ተኹሲ ከፊቶም፣ ኣጥቂዖሞም ማለት እዩ። ስለዚ ውግእ ኣብኣ ሕጽር ዝበለት ውግእ ተኻይዳ። እቶም ተጋደልቲ ምስ ተንሰሓቡ፣ እቶም ጦር ነታ ዓዲ ኣንዲዶምላ ማለት እዩ። ካብ ተራ እምኒ ገለ እንዲዶም፣ ካብ ጉይላ፣ ካብ ታኺታ። ስለዚ ኣብዚ ነገር እዚ ጸገም ምስ መጸ፣ እንታይ ኮይኑ እቲ ዘረባ? ወንበዴታት ኣንዲዶሞ ዝብል መጺ ማለት እዩ። ዓለም ብዓለሙ ዝፈልጦ ጦር እዮም ኣንዲዶሞ፣ ካልእ ዝበሃል ኣይነበረን። ስለዚ ንሕና፣ ኣነ፣ ተኸስተ ገብራይ፣ ከፍለ ማርያም፣ ነቲ ኩነታት ብምርድዳእ፣ ብዝያዳ ከዓ ብትብዓትን ውሳኔን ናይ ተኸስተ፣ እዞም ዓዲ እዚኦም ተሃስዮም ስለ ዘለዉ፣ ሓደ፣ እቲ ዕዳ ወሲዶሞ ዝነበሩ፣ ኣብቲ ናይ ኤፒ ስራሕ ክመጽእ ይቕድም፣ ድኹዒ ይኹን ዘርእታት፣ ንሱ ምሕረት ክግበረሎም፣ ብኻልኣይ ሓገዝ ከዓ ክግበረሎም ዝብል ድፍኢት ገይሩ፣ እኽሊን ካልእ ጉዳያትን ንተራ እምኒ መኻዝኖም ኢና ማለት እዩ። ተራ እምኒ ገለ ሰባት ውሱናት ኢና ነይርና፣ ካልእ ዋላ ሓንቲ ኣይነበረን። ኣነ ዋና ቤት ጽሕፈተይ ሽዑ ኣብ ድባርባ ነይሩ። ከም ተሓጋጋዚ ሓድሽ ሰራሕተኛ፣ መሓሪ ብርሃ ዝበሃል መጺና፣ ኣምጺና ማለት እዩ። ስለዚ ንሱ ተራ እምኒ ተመዲቡ። ስለዚ እቲ ክልተ መኻዚኖ እኽሊ ዝመልአ ኣብኡ ኣዳሊና፣ ቀዳማይ ዙር ወዲእና፣ ኣብ ካልኣይ ዙር ከዓ ክንዕድል ክንቀራረብ ከለና፣ ሓደ ሓደገኛ ጉዳይ መጺና ማለት እዩ። ኣነ በጋጣሚ ንመንደፈራ ተበጊሰ ንግሆ፣ ክፍለ ማርያምን ተኸስተን ንዓይ ደጋጊሞም ክድውሉለይ ከለዉ፣ ኣነ ግን ኣብ መገዲ ስለ ዝነበርኩ፣ ናብቲ ቤት ጽሕፈት ናይ መምሕዳር እዮም ዝድውሉ፣ ክረኽቡኒ ይከኣሉን። ይመጽእ፣ ንድውለልካ እንዲና ዘለና ደኣ፣ ነታ መጺኻ ገለ ኢሎምኒ። ፈሊጥካ ዲኻ ኢሎምኒ። እንታይ ኣይፈለጥኩን፣ ዋላ ሓንቲ ተልኮም ኣብ ተራ እምኒ ዝነበረ እኽሊ ወሲዱ። ዋ። ወስዶ፣ ኢሉ ማለት። ሓንሳእ እሞ፣ ክብሮም ክቡራን ሰማዕትና፣ ባክግራውንድ ኖይዝ ኣሎ፣ ኮንስትራክሽን ይግበር ስለ ዘሎ እዩ፣ ካብ ካልእ ኣይኮነን። ሓንሳእ ሓንሳእ እንተ ደኣ ዘይሰሚዕና፣ ደጊምና ክንሓቶ ኢና። እዛ መጨረሻ ዝበልካያ ሰማዕኩዋን ክብሮም። እወ፣ ሕጂ፣ ኣነ ምስ ከድኩን መንደፈራ ይጽበዩኒ ስለ ዝነበሩ፣ ሰለስቴና ተተሓሒዝና ንኸይድ ኣብ መገዲ ይነግሩን ማለት እዩ። ናይ ተራ እምኒ እኽሊ ተዘሚቱ፣ ተወሲዱ። መን ክወስዶ ይብል ኣነ ሕጂ ባዕለይ ማለት እዩ። ምኽንያቱ ሓደ እምነት ነይርና። ነቲ እኽሊ ከነቐምጥ ከለና ምስ ሃብተ መብራህቱ ጸጥታ ናይ ከተማታት ናይ ምምሕዳር ቁጽሪ 9 ሰራየ ሙሉእ ምርድዳእ ጌርና ኢና ተኣማሚንና ነቲ እኽሊ ቀሚጥናዮ። እቲ ኣብርሃም መሓር ዝብለኩም ዘለኹ ወዲ ግን ከይዱ ምስ ሓንቲ ጉጅለ ኣብ ከባቢ፣ መረታ ቀይሕ ዝነበረት ናይ ጀብሃ ምስ በዓል ሓድሽ ወልደ ገርግሽ ተዛሪቡ፣ እኽሊ ኣሎ ኣብዚ ንዕ ውሰድዎ ኢልዎም ማለት እዩ። እቲ ናይ ምምሕዳር ናይ ምምሕዳር ናይ 9 ናይ ሰራየ ጸጥታ ከይፈለጠ ከሎ በዓል ሓድሽ ወልደ ገርግሽ መጺኦም 150 ዝኾነ ኣእዱግ ገይሮም ኣጉዒዞሞ ማለት እዩ። ሙሉእ ለይቲ ጉዒዞሞ፣ ዝተረፈ ዝተቐደ ገለታት ገለታት ገዳዲፎም ከይዶም ማለት እዩ። እቲ ወዲ ሰራሕተኛ ሓድሽ ዘምፀናዮ ምስኦም ቀፂሉ፣ ምስኦም ኣትዩ ማለት እዩ፣ ተሰሊፉ ከይዱ። ስለዚ ኮነረል ክፈተው፣ ናይ ኮነረል ቢሽኡ ቅያር ዝነበረ ማለት እዩ። ኣብቲ ናይ 35ኛ ዝነበሩ ንመንደፈራ ቀዲሞም ዝመፁ፣ ብሽኡ ምስ ተመልሰ ፈተው እዩ ሓላፊ ነይሩ። ፈተው ዝለዓለ ጨካን እዩ ነይሩ። ስለዚ ይፅዋዓና፣ ሰለስቴና ልብና ተመሺታ ንኸይድ። እንታይ እዩ እዚ ነገር ኢልና፣ ምክንያቱ ብልሙድ ጥማን ጌርና ብጀብሃ ሲ፣ ጀብሃ ክትወስድ ነቲ ጉዳይ ከመይ እዩ ነገራት እዚ ኢልና፣ ኮፍ ኢሉ ወንበሩ ይፀንሓና። እቶም ወታደራት መፂኦም ኣለዉ ኢሎሞ፣ ተወልዎም ኢልዎም፣ ኮፍ በሉ እኳ ይበለና፣ ብጠጠውና ዘረባ ጀሚሩ። ክንድዚ ዝኣክል እኽሊ ኣብ በረኻ ቀሚጥኩም ብዘይ ኣፍልጦና ንዑ ውሰድዎ ኢልኩም ዓዲምኩሞም፣ ትማል ምሸት ከዓ ለይቲ ከዓ ወሲዶሞ፣ እንኳዕ ሓጎሰኩም ኢሉ ይጅምረልና ዘረባ። ንህቦ መልሲ ይነበረን መቸም። ምንም ዓይነት ወታደራት ኣይፈልጡን እዮም። ካብ ተንኮለኛታት ክኸዳ ዝነበራ ኣፀጊዕና፣ ተንኮለኛታት ክሳዕ ዝውድኣ፣ ክሳብ ኣጋምሸት ስለ ዝሕዝዎ እቲ ላይን ኣራጊፍና፣ እታ መኪና ንቐጥታ ንኽሳይ ኣሕሊፋ ንውሽጢ ኢትዮጵያ። ዝርዕ ኣርዒድና ማለት እዩ። ጠጠው ስለ ዘፀገመናን እቲ ኩነታቱን ሓደገኛ ስለ ዝነበረን ናብቲ መንደቕ ኢና ተፀጊዕና ሰለስቴና። ብዘይ ገለ ነገር ፅግዕ ኢልና ሓገዝ ኮይኑና ማለት እዩ። ነቲ ዝነበረና ራዕዲ ተዛሪቡ ተዛሪቡ ንሱ ናብ ህፁፅ ክሳይ ነይሩ። በሉ እንኳዕ ሓጎሰኩም፣ ክንረአ ኢና ከዓ ኣብ ተድልዩኒ ግዜ ክፅዋዓኩም ኢልና ይሰናብተና። መልሲ ንሕና ክንዲ ዝገለገለ ዝኾነ መልሲ ሂብካዮ እውን ዘዕግብ ኣይኮነን። ንዓና እውን ዘዕግብ ዋላ ካብ ምክንያት ከዕግበና ዝኽእል ኣይኮነን። ዝኾነ ቅርቡ ነቲ ምክንያታት ምክንያቱ ከምዚ ዓይነት እዚ ንወድቕ ዝብል እምነት እውን ስለ ዘይነበረና። ስለዚ እታ ኣብ ቲቦ ይፀዊዕና ነይሩ። ካብ ቲቦ ንከተማ መንደፈራ ክንኣቱ ናብቲ እታ ጎልጎል ቅድሚ ምንቁልቋልና ሰለስቴና ከይተዛረብና ከይድና። እታ ቁልቁለት ግን እንታይ ፀገሙ እዩ ኢልና ዳርጋ ኩልና በብመንገድና ማለት እዩ። ሓንቲ ነገር ከተዕርዮ ኣይትኽእልን ኢኻ። ንሃብተ መብራህቱ እውን ተሓቢሩ እንታይ ኢኻ እሞ ክትገብር? ኦልሬዲ ተወሲዱ እዩ፣ እቲ እኽሊ ክምለስ ኣይክእልን እዩ። ስለዚ እናተፀበና ከለና ካልእ ዕማማት ነይሩ ኣብቲ መንደፈራ። ኣብቲ ዕማማት ንሳተፍ ስለ ዝነበርና፣ ክፍለ ማርያም ኣብቲ ናይ ምምሕዳር ናይ መንደፈራ ኣኼባታት ይሳተፍ ነይሩ። ኣነ ብድባርባ ከም ዝሳተፍ ስለ ዝነበረ፣ ተኸስተ ከዓ ኣብቲ ዓበይቲ ጉዳይ ይሳተፍ ስለ ዝነበረ፣ ይርእየና ስለ ዝነበረ ሸለል ክብሎ ጀሚሩ ማለት እዩ። ካልእ ፕሮጀክት ስለ ዝነበርና፣ እቲ ናይ ተራ ኣሚ ዝተረፈ ኣኻኺብና ንመንደፈራ ኣእቲና። ኣብ መንደፈራ ሓደ ፕሮጀክት ኣዳልዮም ስለ ዝነበሩ ኣብ ባዕላቶም፣ ንሕና ከዓ ንዝኾነ ናይ ፉድ ፎር ወርክ ፕሮግራም ኣዳሊና ስለ ዝነበርና፣ ኣብ ቲቦ ግዝያዊ መዓርፎ ነፈርቲ ክስራሕ መሃያ ግን የብልናን፣ ገንዘብ ንህቦ የብልናን ገለ ስለ ዝበሉ፣ ንሕና ነቶም ከተስርሕዎም ትደልዩ ስርናይ ክንበኩም ንኽእል ኢና ማለት እዩ። እቲ ካልኣይ ዙር ዝመፀን እቲ ኣቐዲሙ ዙር ከዓ ተረፍ ኣብ ተራ ኣሚ ዝነበረን ንመንደፈራ ስለ ዘእተናዮ ኣብዚ ጀሚርና ማለት እዩ። ኣብዚ ኩሎም መምሃራን ኣብ ገጠራት ዝነበሩ ብሰንኪ እቲ ኩነታት ነዚ መንደፈራ ኣትዮም ስለ ዝነበሩ ተሳቲፎም፣ ጉጅለ ካብቲ ዝተፈላለየ ካብ ስራሕ ወፂኦም ዝነበሩ፣ ኣእማን እናኣረኻ ገለገለ እናመድመድካ፣ ግዝያዊ ኤርፖርት ክስራሕ እቲ እኽሊ ከዓ ንዕኦም ክወሃብ ስለ ዝገበርና፣ ክፈተው ነዚኣ ርኢና ምሒርና ማለት እዩ። ንሕና ግን ሳዕታ ንሱ ከልግሰሉ ዝኽእለሉ እንተዘይኮይኑ፣ ምሕረት ናይ ክፈተው ኣብ ጥዕሙ ክፅዋዓና ይኽእል እዩ ዝብል ፍርሓት ነርና። ስለዚ እቲ ፍርሓት ብዙሕ ክሳብ እኳ እንተዘይገበረ፣ እቲ ኣብ ውሽጢ ክግለፅ ዝግብኦ፣ እቲ ሓደ ሓይሊ፣ ዘሰይም ሓይሊ ክልቲኡ ጀብሃ እዩ። ግን መፂኦም ነቲ ኣብ ምምሕዳር ናይ ሰራየ ዝነበረ ክወስዱ ከለዉ ክውከሱ ነይርዎም። ናህና ጉዳይ ኣይኮነን፣ ናህና ጉድለት ኣይኮነን። ንሕና እቲ ዘለካ ልክዕ ክግበር ዝግብኦ ኢና ጌርና። ግን እቲ ሕፅረት ኣነ ዝገበርኩ፣ ኣነ ዝገበርኩ ዝብል ባህሪ ናይ ሰባት እውን የማእክሎ ስለ ዝኾነ ነቲ ፀገማት፣ እዚ ሽግር እዚ ተጓኒፉ ኣብ ሓደጋ ሞት ኣብፂሑና ነይሩ። ድሕሪኡ ምስቶም ወከልቲ ወይ ምስቶም በዓል ሓድሽ ወልደ ጊዮርጊስ መፂኦም ነቲ እኽሊ ዝወሰድዎ ስለምንታይ ብዘይ ናህና ኮንሰንት ወሲድኩሞ ወይ ዘይነገርኩምና ዝብል ሕቶ ገለ ኣቕሪብኩምሎም ዶ ትፈልጡ? ንሕና ንሃብተ መብራህቱ ምስ ነገርናዮ ካብኡ ንሕና ዝምልከተና ኣይኮነን። ሓደገኛ ነገር ገለታት ገይሮም። ንዓይ ግን ኣብ መወዳእታ፣ ኣብ ሓደ ቦታ ከይደ ነይረ ማለት እዩ፣ ዳሕራይ ክገልጾ እየ። ነዚ ነገር እዚ ለበዋ ሒዘ ከይደ ማለት እዩ፣ ናብ መሪሕነት ናይ ጀብሃ ማለት እዩ። ከምዚ ዓይነት ሲ ንስርዓት ሓደጋታት ክገብሩ ምዃንኩም፣ እዚ ነገር እዚ ክግበር ክጽናዕ ዘለዎ ጉዳያት እዩ ገለታት ዝብል ሒዘ ነይረ። ጀብሃ ኣብ ሽዑ ካልእ ኩነታት ስለ ዝነበረት ብዙሕ ኣየስተብሃለትሉን። ኣነ እውን ጽቡቕ መልሲ ሒዘ ኣይመጻኹን። ኮይኑ ግን ብመሰረት ናይቲ ሽዑ ኣቦ መንበርና ተኸስተ ምስ ሃብተ መብራህቱ ተራኺቡ ተዛሪቡ። እቲ ነገር ግን ንሕና 100% እምነት ስለ ዝነበረና ኢና ኣብ ድባርዋ ብዘይ ሓለዋ እኽሊ ኣቐሚጥና። ተጋዳልቲ እዮም ክወስድዎ ዝኽእሉ፣ ተጋደልቲ ከዓ ድሕሪ ከም ናቶም ገይሮም ስለ ዝወስድዎ ኣይትንክፍዎን እዮም ካብ ምባል ኢና። ስለዚ እዚ ቆልዓ፣ እዚ ወዲ መጀመርያ ኣብኣ ከለኹ ንእግረ መንገደይ ብዛዕባ እዚ ማሕሪ ብርሃ ክዛረብ፣ ኣብ ውሽጢ ወርሒ መልእትን ነዛ ነገር እዚኣ ፈጺሙ ናብ ጀብሃ ኣትዩ ማለት እዩ። ድሕሪ ቁሩብ ጸኒሑ ከዓ ኢዱ ሂቡ። ኢዱ ሂቡ፣ ከም ናይ ወኪል ናይ ሕርሻ ገይሮም ከዓ እንደገና ንሕና ዘየለናሉ ማለት እዩ። ኩሉ ፈቲኖም ከካይደሎም ማለት እዩ። ኣበይ መዲቦሞ? ድሕሪ ናጽነት መጺኡ፣ ፕሮባብሊ ህዝባዊ ግንባር እውን ሒዞሞ ማለት እዩ። እቲ መወዳእታ። ኣበይ መዲቦሞ እዮም? ኢዱ ሂቡ ናይ ሕርሻ ኣብቲ ንስኻትኩም ነበርኩሞ? ኣነ መንደፈራ ዝነበርናዮም ድሕሪና ብዙሕ እንዲ ምቅያር ተገይሩ። ሽዑ ኣብ መንደፈራ ናይ ክፍለ ሽዑ ኤፕድ ኣይነበረትን። ዳርጋ ዕማማ እናወደአት ከይዳ ማለት እዩ። ኣብኡ ተመዲቡ ማለት እዩ። ስለዚ ሓደ ንዓና ጥፊእና ነይሩ። እንደገና ንርእሱ ቃልሲ ዘለቕለቕ ኢሉ መጺኡ። ኣብ መወዳእታ እውን እንታይ ገይሩ እኳ ከመይ ነይሩ እኳ ተዘይበልኩ፣ ዘሎ ይመስለንን። ህይወቱ ዘሎ ይመስለንን። ክቡራት ሰማዕትና እምበኣር ክሳብ ሕጂ ሓውና ክብሮም ኦልሞስት 58 ደቂቕ ተዛሪብና ኣለና። ድሕሪ እዛ ፕሮሞ እዚኣ ሕቶን ርእይቶን እንተልዩኩም ብ902-494-2487 ደዊልኩም ብቐጥታ ምስ ሓውና ክብሮም ክትራኸቡ ትኽእሉ። Hi, I'm listening to this show. It's Monday morning. You played a whole bunch of jazz music. Some of it had tabla, lots of horns. There were, like, three pieces I heard, and they blew my mind. I loved them. Can you please call me and give me the names of those pieces? I've been trying to call you in the studio, but I think you're busy. This message is for few suggestions. Press equalize. ኣብ ላይን ዘለኻ መን ክብል? ኣብ ላይን ኣቲኻ ዘለኻ? ሃሎ፣ ኣብ ላይን ኣእትየካ ዘለኹ መን ክብል? ሃይለ ግርማይ። ግርማይ፣ ፕሊስ፣ እታ ኮምፒውተርካ ሚዩት ግበራ። ኣትያ እንዲ ሕጂ ናሞ። እዎ፣ ክትኣቱ ከለኻ ጨጨው ትብል ነይራ። ሕራይ ግርማይ፣ go ahead። ከመይ ቀኒኻ? ጽቡቕ፣ ጽቡቕ። ደሓን ዶ? ኣማን፣ ርሑስ በዓል ሓድሽ ዓመት። ሕቢር፣ ሕቢር ማለት። ኦኬ። እዋ፣ እዛ እዚ ሓውና ዝበሎሲ፣ ዝኽብሮም፣ ገነት ገብረመድህን ዝበሃል ሲ፣ ኣላላ ህይወታ ወይ ተሰዊዓ እያ። ሓንሳእ እስከ ጽናሕ ግርማይ፣ ትሰምዖ ዘለኻ ክብሮም? ሰምዖ ኣለኹ። ኦኬ፣ ቀጽል ክብሮም። እዋ፣ ገዛውታ ኸ እንበቃቆሖ እያ ነይራ። እምባገሊያኖ እንበቃቆሖ። ተምሃሪት ኣጋዝያን እያ ነይራ። ትምህርቲ። ሓው ግርማይ፣ ሰሚዕካ እንተኾንካ ብንጹር የቕሪበዮ። እቶም ኣርባዕተ እዚኣቶም ተምሃሮ ናይ ልኡል መኮነን እዮም ኢለ። ዋላ። መን ሽሙ ክሓተኒ ከሎ ከዓ እቶም ናይ ሰንበል ዝተቐንፀሉ ኢሉኒ ነይሩ። ስለዚ ዝሞቱ እዮም ማለት እዩ፣ ተሰዊኦም ማለት እዩ። ብሂወት የለውን። እታ ሕቶ እኮ ከምኡ እያ ነይራ። ደሓን። ኣብ ሰንበል ዝሞቱ ዝተሰውኡ ፈልጦም ኣፍልጦም ዘለካ ከመይ እዮም ነይሮም ስለ ዝበለኒ ስም ዞም 12 ዝርዝር ኦንሊ እቲ ሓደ ጥራይ ኣማኑኤል ጥራይ ሽም ኣቦኡ ዘይረኸብናዮ እምበር እቶም 11 ረኺብናዮም ኢና። እቶም ኣርባዕተ ከዓ ናይ ህዝባዊ ግንባር እዮም። ስለዚ ኣባላት ህዝባዊ ግንባር ይኹኑ ካልኦት ፈልጦም ተለኩም ክባር። በቃ፣ ደሓን፣ ተመሊሳትለይ። ኦኬ፣ ሶሪ። All right, 88.1 CKDU West Eritrea. Thank you, Girmay, for calling. ሕቶን ርእይቶን ዘለኩም still is open. ዓዲ ማሕላ፣ ማሕላ እምነት፣ ማሕላ እምነት ኣብ ፈተነ ማሕላ፣ ማሕላ ስጋ ስዋኣትዩ ዘይብሉ ኺዳን ኣብ ሱር ደምና ኣትዩ። ሰርቢ ሞት ክሰርብ፣ ሰርቢ ሞት ክሰርብ ኣብ ምግሃር ሃልሃልታ። መስርዕ ንቀዳደም፣ መስርዕ ንቀዳደም ንመስዋእቲ ትርታ። ርእሲ ኩሉ ጸጋ፣ ርእሲ ኩሉ ሃብቲ፣ ልዕሊ ኩሉ ናጽዋር፣ ልዕሊ ኩሉ ሓይሊ። 88.1 ድምፂ ኤርትራ። ከም ዝሓውና ክብሮም ዝብለና ዘሎ ማሕላ ዳርጋ ማለት እዩ። ኣብ ንእስነቶም ኣብ ክንዲ ምስራሕ ቤተሰብ ምዕንጋል ምስ ስርሖም ኣተሓሒዞም ህይወቶም ድሕር ከይበሉ ኣብ ውሽጢ መድረኽ ጸላኢ ኮይኖም ዝቃለሱ ዝነበሩ ጀጋኑ ከም በዓል ክብሮም መሓሪ፣ ከም በዓል ሕድራይ ፍስሓ ብዙሓት እዮም ዘለዉ። ኦኬ፣ ኣብ ላይን ኣእትየካ ዘለኹ መን ክብል? ኣሎ። ኣሎ፣ መን ክብል? ኣሎ፣ መርሓባ፣ ጀማል። ጀማል፣ ካበይ ኢኻ ትድውል ዘለኻ ጀማል? ጀማል፣ ካብ እስራኤል። ኦኬ፣ ቁሩብ ድምፅኻ ድሓፍ ተብላ? ኦኬ፣ ሓራይ። መጀመርታ ርሑስ ሓድሽ ዓመት፣ ንኩሎም፣ ኣመንቲ ክርስትና። Thank you። በዓል ቅዱስ ዮሃንስ። ናይ ምስጋና እዩ። ካልእ ዋላ ሓንቲ የብለይን። ብጣዕሚ ኢና፣ ዘመስግነካ ንዓኻ፣ ዋላ ነቶም፣ ኣዘንተውቲ ናይቲ ታሪኽ። ናይ ብሓቂ ሃብታም ታሪኽ እዩ። ቀጽልዎ ኣጆኹም። Thank you። Thank you። ክብሮም፣ ክሳዕ ሕጂ ኣብቲ ስርሖ ተራ እምኒ ኢና ዘለና። ዓብዪ ተመክሮ እዩ እዚ። ምንም እኳ ዋላ እቲ ዝተረኸበ ሓደገኛ ንዓኻትኩም ኣብ ሓደጋ ዘእትኹን፣ ኩሉ ግዜ ጌጋታት ኣብ ስራሕ ከም ዘሎ ፍሉጥ እዩ። እታ ክፍሊ ሕርሻን፣ ኣብ ትሕቲ ስለላን ጸጥታን እያ ነይራ። እስኪ ነዚ ሰብ ዕድል ክንህቦ። ኣብ ላይን ዘለኻ መን ክብል? ኣብ ላይን ኣቲኻ ዘለኻ? ኣብ ላይን እትየካ ዘለኹ፣ ፕሊስ። ሃሎ። ሃሎ፣ ኮምፒውተርካ ሚዩት ግበራ እሞ ሕቶን ርእይቶን እንተልዩካ፣ ፕሊስ። ያ። ኦኬ፣ መን ክብል? የማነ በርሀ እበሃል ካብ ሰሜን ኣሜሪካ። የማነ በርሀ? ያ። ኦኬ፣ ጎ ሄድ፣ ሕቶ እንተልዩካ። ኖ፣ ኣብ ግዜ ውግእን ስርሒትን ክኸውን ከሎስ ሓደ ሓደ ሰብ ኣብ ደይ ግዜኡን ሰዓቱን ስለ ዝርከብ ክልከም ይከኣል እዩ። Of course። ኣብዚ ጀብሃስ ብጌጋ ይኹን፣ ብዘይምሉእ ሓበሬታ ይኹን ዳሕራይ ዘጣዕስ ስራሕ ዝሰርሐት ኣላ ዶ? ዶ ኣሎ ዶ? ካልእ ድማ እዚ ኢንፎርሜሽን ኩሉስ ጠፊኡ ድዩ ናይ ጀብሃ ምኻድ? ብኸምዚ እናቐራረብካ ድዩ ዝወረ ሕጂ ክርከብ ድሕሪ ሕጂ? እዛ ትሓተይ። ሓንሳእ እስከ ጽናሕ፣ ኣብኣ ተረዲኣትካ ድያ እዛ ሕቶ ክብሮም? ተረዲኣትኒ። ኦኬ፣ ታንክ ዩ የማነ። ገለ ትምልሰሉ ዶ? እወ። መጀመርያ ሓው የማነ፣ ከም ሕቶ፣ ክትሓትት ትኽእል ኢኻ። ግን ዓበይቲ ጌጋታት ኣብ ውሽጣዊ ስርዒት ከም ዘይነበረ እቲ ኩሉ ምንቅስቃሳት ኣብ ገለ ውሱን በቲ ኩነታት ናይዚ ጉዳይ እዚ ግን ብገለ ኣባላት ናይ ሓበሬታ ክህቡ ዝኽእሉ ዘጋግዩ ኣለዉ። እቲ ካልእ፣ ብኸምዚ ድዩ ክእከብ ንዝበልካዮ፣ ሓደ እቲ ኩነታት ኣይሓገዘናን። ሓደ እቲ ናይ ጀብሃ፣ እቲ ናይ ውግእ ሕድሕድ፣ እቲ ካልእ ግዳይ ዝነበረ ጀብሃ ንሱዳን ኣትያ፣ እቲ ምምቓላት ካልእ ከምኡታት ስለ ዝነበረ፣ ካልእ ኸዓ እዚ ሓይሊ እዚ ብፍላይ ዋላ ብወታደራዊ ዓይኒ ይሰዓር እምበር፣ ብፖለቲካዊ ዓይኒ እንታይ ኮይኑ ኣብ ኣስመራ ነይሩ እንተድኸውን፣ እቲ ጉዳይ ብዝያዳ ተጠርኒፉ ዕዉት ምኾነ ነይሩ። ስለዚ እቲ ኩነታት ኣየፍቀደን። ኩሉ ሰብ ግን ኩሉ ነገር ክነግር፣ ኣነ ሓንቲ ኣላትኒ፣ ካልእ ኸዓ ክልተ ሰለስተ ኣለዎ፣ ካልእ ኸዓ ኣርባዕተ ሓሙሽተ ኣለዎ፣ ነናቶም ዓበይቲ ስለ ዘሎ፣ እዚ እኳ ደንጉይና። ስለዚ ብኸምዚ ጌርካ እውን ካልእ መገዲ ስለ ዝኾነ ዕዉት ጸብጻብ ክትገብር ዘኽእለካ እዩ። ናተይ ጥራይ ኣይኮነን እቲ ነገር። ሓደ ክመጽእ ይኽእል፣ ሓደ ክመጽእ ይኽእል፣ ሓደ ክመጽእ ይኽእል። ስለዚ ከምታ ቅድም ኣቢለ ዝበልኩዋ ንእሽተይ ፈትሊ እያ ናተይ። ሓደ እናመጸት ካልእ ከዓ ከምዚ ክሳይ እናገበርካ ኢኻ ትመልኣ። ስለዚ እዚ ተጀሚሩ ዘሎ ብበዓል ናዝ ይኹን ብበዓል መስከረም ቅድሚ 2 ዓመት ተጀሚሩ ዘዘንብረ ከምኡ ዓበይቲ ጉዳይሲ ኣብ ምንታይ ምበጽሐ ንዝብል ዓብዪ ሰነዳዊ። ኣነ ንርእሰይ ኣብ ውሽጢ ኣለኹ እኳ እንተነበርኩ፣ በዓል ሕድራይን ካልኦትን ካልኦትን ክዛረብዎ ከለዉ ንዓይ ይገርመኒ እዩ ነይሩ። ምኽንያቱ ዘይፈልጦታት ጉዳያት እውን ከም ዝነበረ እየ ዝፈልጥ። ስለዚ እዚ ዓቢ ጉዳይ ስለ ዝኾነ ንሰማዕቲ ታሪኽ ኢና ክንገድፎ ንኽእል። ኦኬ፣ ታንክ ዩ። ኣብ ላይን ዘለኻ መን ክብል? ኣነ ኣብርሃም ኣሚነ። መርሓባ ኣብርሃም። ኣለኻ ዶ ኣብርሃም? ኣለኹ። ኦራይት፣ ከመይ ትውዕል? እንቅጽል። ኦኬ፣ ክቕጽል? እወ። ነታ ሕጂ ኣቐዲመ እንኳዕ ናብዚ ሓድሽ ዓመት ንኹላህና ኣብጽሓና። እቲ ትገብሮ ዘለኻ ብጣዕሚ የብል፣ ኩሎም እዞም ብጾት እውን ዝገልጽዎ ዘሎ ነመስግን። Thank you. ነዛ ሕጂ የማነ ሓይትዋ ዝነበረ ሕቶ፣ እቲ ብዓብዩ ንኣብነት፣ እዚ ናይ ስርሒት ናይ ሰምበል 700 እሱራት እሞ ድሕሪ ኣርባዕተ ሓሙሽተ መዓልቲ እውን ንሞት ዝተፈርዱ እዮም፣ ክንደይ ጀጋኑ ዝነበሩ ወፂኦም። እዚ ኩሉ ዓወታት ጌርካ ግን ሓቂ የማነ ጥራይ እቲ ኣውንታዊ ሸነኻት ዘይኮነስ ኣብ ቃልስና እቶም ኣብ ሆስፒታል ዝነበሩ ጀጋኑ እውን ወፂኦም። ግን ኣነ ሓንቲ ካብቲ ሽዑ ዝተገብረ ጌጋታት እሞ እቲ እዮም ናይ ቀይሕ መስቀል ማኪና ሒዞም ኣብ ሃዘጋ በጺሖም፣ እንደገና ኣብ ጸላኢ ኣብ ፎርቶ ኮይኑ እንዳረኣዮም ንሶም ክምለሱ ከለዉ፣ ሓደ ካብቲ ዝገበርናዮ ዓቢ ጌጋ እዩ ዝብል። ስለዚ ኣብቲ ጉዕዞኻ ብዙሕ ጌጋታት እምበር ነይሩ፣ ግን እቲ ዝዓበየ ኸኣ እቲ ዓወታት ነይሩ ማለት እዩ። እዚኣ ክምለሉ ጥራይ ስለ ዝደለኹ እየ። ናይ ግድን እዩ። ታንክ ዩ ኣሚነ። ብሓደ ወገን ተኸታታይ ክርድኦ ዘለዎ ነገር ተኣደ ነይሩ። ሰውራ ኤርትራ ብጅምላ ኣይኮነን ተጀሚሩ፣ ብሓደ ውልቀ ሰብ ብክልተ እንዳተኣኻኸበ መጺኡ። ታሪኽ ናይ ህዝቢ ኤርትራ ኸኣ ሕጂ ንጅምሮ ዘለና፣ ነዞም ዝትርኹ ዘለዉ በብሓደ እንዳመስገና ተስፋ ንገብር ኣብ እኩብ ዓቢ ታሪኽ ንኽበጽሕ። እንተዘይኮይኑ ካብ ብጭራም ናብ ጭራም ኢኻ ናብ ሓደ ሙሉእ ከተሰጋግሮ ትኽእል። እታ ሕቶ ግን ኣብ ቦታ ኣላ። ኣይ ታንክ ዩ። ናው፣ ኣብ ክብሮም ክንምለስ። ኣብኣ ሓንቲ ስቴትመንት ኣላ። ዝገርመኩም፣ ኣብርሃም ኣሚነ ንፈልጦ እየ። እወ። ኣብ ሓበላ። እሱ ኣብ ናይ ጸጥታ ነይሩ፣ ኣነ ኸኣ ኣብ ምምሕዳር ከተማታት ምስ በዓል ወዲ ለማ ነይረ። ክገርመኩም፣ ኣብርሃም ኣሚነ ውሽጢ ከም ዝነበረ ዝፈለጥኩ ሕድራይ ክዛረብ ከሎ እየ። ኣዕሊልና ኣይንፈልጥን። ክልተ ግዜ ሰለስተ ግዜ እውን ኣብ ጀርመን ተራኺብና ነርና። እዋ። ከመይ እዩ ማለት፣ ኣስፍሕ ኣቢልካ ተትዛረብሲ ክንደይ ዓበይቲ ጉዳያት ክትዛረብ ምኸኣልካ፣ ክንደይ ተመክሮ ምተለዋወጥና ማለት እዩ ንምባል እየ ዘለኹ። ያ። ተቓለስተይ ከም ዝነበረን ገለታትን ግን ድሒረ ክንደይ ዓመታት እየ ሕክምና ዘለኹ ማለት እዩ። ናታትኩም ማሕበር ሰራሕተኛታትን ማሕበር መንእሰያትን ኣብ ትሕቲ ናይ ስለላን ጸጥታን ስርሒት ተካይድ ነይራ። ብዘይካ ተረክቦ ናይ ተራ እምኒ ስጋዕ ሕጂ ኣብዚ ግዜ እዚ ናታትኩም ክፍሊ ስለላ ወይም እቲ ናይ ኢፒድ ትብል ማኪና መጓዓዚ ተጠቒምካ ካብ ብጀካ ናይ ተረክቦ ናይ ተራ እምኒ ዝተገብረ ታሪኽ እንተሃልዩ ዶ ክትነግረና ትኽእል? ክትዝክሮ ትኽእል እንተ ደኣ ሃልዩ፣ ትዝክሮ ተኾይንካ ደሓን። ብዙሕ እዩ። ኣነ እንታይ እደሊ ዘለኹ ግን መስለካ፣ እቲ ቅደም ተኸተል ቁሩብ እቲ ሕቶ ቀዲሙ ኣሎ። ምኽንያቱ እቲ ዓበይቲ ስለላውን ጸጥታውን ስራሓት ዝተኻየደ ኣብ ኣስመራ እዩ። ከመይ እዩ ንዝብል ክሕጽሮ ቅድም እቲ ነገራት፣ ኣብ መወዳእታ ናይ 76፣ ኖ፣ ቅድሚኡ ዝነበረ መወዳእታ ዘይኮነሲ፣ ኣብ ከባቢ ሰፕተምበር ጉባኤ ናይ ማሕበር ሰራሕተኛታት ተጸዊዑ። ስለዚ ጉጅለና ክሳተፍ ተነጊርዎ ስለ ዝነበረ፣ ብኣቦ መንበር ናይቲ ጉጅለ ተኸስተ ገብራይ፣ ኣነ ክኸይድ ተነጊርኒ። ካብ መንደፈራ ዕረፍቲ ወረቐት፣ ፎርም ናይ ወረቐት ናይ ዕረፍቲ መሊኤ፣ ንሓደ ወርሒ ንዕረፍቲ ክኸይድ ከም ዝኸድኩ ተፈራሪመ፣ ወረቓቕተይ ወዳዲኤ ተበጊሰ። እታ ፎርም ተኸስተ ሒዝዋ ማለት እዩ። እታ ፎርም ናይ ዕረፍቲ ኩላ ዝመላእኽዋ። ስለዚ ኣነ ንገዛይ ከይደ፣ ካብ ገዛይ ንጸዓዘጋ ከይደ። ኣብ ጸዓዘጋ ኣብርሃም ተኸለ ጸኒሕኒ። ብዛዕባ ናይ ማሕበር ሰራሕተኛ ጉባኤ ሓበሬታ ከም ዘይብሉ ገሊጹለይ። ምስኡ ጽኒሑ ግን ንባርካ ይኹን ናብ ካልኦት እተን ቤት ጽሕፈታት ደዋዊሉ፣ ሬድዮ ገይሩ፣ በቲ ኩሉ ስታት ገይሩ፣ ሕጂ ተናዊሑ ኣሎ እቲ ጉባኤ ተባሂሉ ንዓይ ክትምለስ ኣለካ፣ ምኽንያቱ እቲ ጉባኤ ተናዊሑ ኣሎ እዩ። ስለዚ ኣነ ተመሊሰ፣ ካብ ኣስመራ ብቐጥታ ንመንደፈራ ተመሊሰ፣ ንተኸስተ ነጊረዮ። እታ ናይ ፍቓድ ወረቐት መሊእዋ ዝነበረ ቅድድ ቅድድ ኣቢሉ ኣብ ስራሕ ከም ዝነበርኩ ኣቐጺሉኒ ማለት እዩ። ጸኒሓ ድሕሪ ወርሕን ክልተ ቅነን ኣብ ናይ ዲሰምበር መጀመርያ ዲሰምበር ጉባኤ ክግበር ምዃኑ ኢንፎርም ተገይርና። እንደገና ተበጊሰ። ሕጂ ካብቲ መደብ ናይና እንታይ ነይሩ ማለት እዩ? ኣብ 1975 ካብቲ ጉጅለ፣ ኣነ ኣብቲ ዝተሳተፍኩሉ ግዜ ማለት እዩ፣ ካብቲ ጉጅለ ናህና ጸጋይ ተስፋይ ዝተባህለ ንካልኣይ ሃገራዊ ጉባኤ ተላኢኹ ነይሩ እዩ። ብሰንኪ እቲ ጉባኤ ምድንጓያትን ገለታትን ጸጋይ ተስፋይ ከይተመልሰ ኣብኡ ከሎ ተሰሊፉ ቀጺሉ ማለት እዩ። ስለዚ ነታ ናይ ምምሕዳር ከተማ፣ ኣብ ምምሕዳር ካብ ኣዲስ ኣበባ ክሳብ ትግራይ ዝነበራ ጉጅለታት ዝለኣኸኦ ልኡኽ፣ ዝኾነ ልኡኽ ሒዝለን ኣይመጸን ማለት እዩ። ስለዚ ንዓይ እንታይ ትብለባ ነይሩ? ጉባኤ ትኸይድ፣ ናይ ግድን ግን ትመጽእ። ከም ናይ ተስፋይ ጸጋይ ከይከውን። ዝኾነ ነገር እንተበሉኻ ትመጽእ ኣለካ። እቲ ናይ ዕረፍቲ ይንዋሕ ጉዳያት ትመጽእ ኣለካ ተባሂልና ስለ ዝነበርና፣ ኣነ ናብቲ ጉባኤ ይብገስ። ኣብቲ እዋን እቲ ኣብ ከባቢ ሓማሴን፣ እንደገና ናብ ጸዓዘጋ ኸይድ፣ ካብ ጸዓዘጋ ንሊባን ይኸይድ። ኣብ ሊባን ምስ ካልኦት ገለታት ዝነበረ ኣብቲ እዋን እቲ ወኪል ናይ ማሕበር ናይ ጠማሰኤ ዝነበረ ኣብ ከበሳ ናይ ምምሕዳር፣ ናይ ኣስመራን ናይ ምምሕዳር 8፣ 9፣ 10 ማለት እዩ ዝነበረ ወልደብሩኽ ጸጋይ፣ ሕጂ ኣብ ፊላደልፊያ ዘሎ ይጸንሓኒ ማለት እዩ። ካልኦት ከኣ ንሱ ዝኣከቦ ዝሓዞም ነይሮም። ብዝሕ ንበል እና ዳርጋ ከባቢ 30 ንኸውን፣ ኣብ ሓበላ ተራኺብና ማለት እዩ። ምስኡ፣ ናይ ገንዘብ ሰክረታር ናይ ማሕበር ሰራሕተኛ ጸሃየ ቀለታ፣ ኦረዲ መጺኡ ነይሩ ስለ ዝጸንሐ፣ ኩልና ጠርኒፎም ብስካንያ ንሩባ ሳዋ ወሪዶምና ማለት እዩ። ኣብ ሩባ ሳዋ ጉባኤ ተኻይዱ። ኣብ ውሽጢ እቲ፣ ኣብዚ መገዲ እዚ ሕጂ ሓደ ጸገም ነይሩ። በቲ ሓደ ወገን ንጸጥታዊ ሸነኻትና፣ ብዙሕ ነይርና። ንኻልኣይ ከዓ እቲ ኣብ መገዲ ዝነበረ ተጋዳላይ ብዝተፈላለየ ክትፈላለዩ ይትኽእል ንኻ ኣብ ንውዕለሉ ቀትሪ ገለ ተጋደልቲ ረኽቡና። ዕላል ዝመጽእ ሽዑ ኣብቲ እዋንቲ እቲ ብስም ናይ ፋሉል ዝፍለጥ ናይ ምንቅስቃሳት ኣብ ውሽጢ ጀብሃ ስለ ዝነበረ ናይ ከምዚ ዓይነት ዝንባሌ ዘለዎም ሰባት፣ ከይረኽቡና፣ ዝግበር ዝነበረ ምክትታል እውን ኣይተኻእለን። ብዙሓት፣ ብዛዕባ እቲ ህልው ኩነታት ናይቲ ውድብ ናይ ሳልሳይ ስሩዕ ኣኼባ ናይ ሰውራዊ ባይቶ ምቁዋማትን ገለን ዝነበረን ክሕብሩና ክኢሎም ማለት እዩ። ከይድና ኣብቲ ጉባኤ እቲ ሕቶ ከም ሕቶ እውን ኣልዒልናዮ ማለት እዩ። ብዙሕ ክትዓት ተኻይዱ ኣብቲ ጉዳይ። ንሕና፣ ከፊላዊ ኣፍልጦ እዩ ነይርና፣ ብዙሕ ኣፍልጦ ኣይነበረናን ብዛዕባ እቲ ጉዳይ። ኮይኑ ግን ኣብቲ ጉባኤ ኣብቲ ቅርጻ ናይቲ ማሕበር እቲ ራእይታት ገለ ክንካታዕ ከለና፣ ገለ ሓጋዚ ዝኾነ ርእይቶታት ንህብ ወይ እቲ ሕቶታት ነቕርቦ ደሓን ስለ ዝነበርና ኣብቲ ጉባኤ ናይ 25 ኣባላት ጠርናፊት ባይቶ ንምሉእ ጠቕላሊ ማሕበር ሰራሕተኛታት ኤርትራ ዝመርሑ ክምረጽ ምዃኑ ተወሲኑ ማለት እዩ። ክገርመኩም ብጀካ ካብ ኣሜሪካ ካብ ብዙሓት ሃገራት ኤውሮጳ፣ ሰምዓኒ ኣለኻ? ያ፣ ያ፣ ሰምዓካ ኣለኹ። ያ፣ ካብ ኤውሮጳ፣ ካብ ሃገራት ኣዕራብ፣ ካብ ሊብያ፣ ካብ ሱዳን ዝተኣኻኸበ፣ ስሩዓት ናይ ማሕበር ሰራሕተኛታት ኦረዲ መጺኦም። እቲ ናይ ከባቢ ኣስመራ ዝነበረ ገለታት እውን ክኡ ተመሳሳሊ ናይ ሰራሕተኛታት ስርርዕ ዝነበሮ እዩ። ብጀካይ። ክሳብ እዚ ግዜ እዚ ንስኻ ስቲል ምስ ኢፒድ ኢኻ ትሰርሕ ዘለኻ? ኣነ ኣብ ኤፒድ ኮይነ ስርዒተይ ከዓ ምስ ጸጥታ ስለ ዝነበረ ኣነ ክሳብታ ጉባኤ ዝኣቱ ምንም ዓይነት ናይ ስርርዕ ናይ ሰራሕተኛ ኣይነበረንን። ስለዚ ኣብቲ ጉባኤ፣ እቲ ጉባኤ መሪጹና ማለት እዩ። ንኸይንምረጽ ኣነ ብዙሕ ክትዓት ኣምጽኤ ኣይተቐበልዎን። ስለዚ ሰለስተ ኣባላት መሪጾም። ቀዳማይ፣ ሕጂ ኣብ ቶሮንቶ ዘሎ በራኺ እምባየ ከም ሰክረተር ናይ ምምሕዳር ገይሮሞ። ካልኣይ ሃይለ ገብረገርግስ ዝተባህል መራሕ ጉጅለ ናይ ባራተሎ ዝነበረ፣ ሳልሳይ ኣነ፣ እዚኦም ሰለስቴና ኣባላት ጠርናፊት ባይቶ ተመሪጽና። በራኺ ከኣ ኣባል ሰክረታርያ ተመሪጹ። በራኺ ብቐጥታ ጽንሕ ኢሉ ስርዒት ርኽክቦ ገይሩ ንባርካ ተመሊሱ ማለት እዩ። ኣነ እቶም ናይ በራኺ ተረኪበዮም ኣይበለቱ። ካብዚኣ እዋን እዚኣ ኣባል ጠርናፋይት ባይቶ ምስ ተመረጽኩ ኣብ ውሽጢ እቲ ናይ ማሕበር ሰራሕተኛ ስለ ዘለኹ ናይ ባራትሎ ኩሎም መራሕቲ ጉጅለታት ናይ ሞሎቲ፣ ናይ ሞሎቲ ብበራኺ ዝነበረ፣ ባራትሎ ብሃይለ ገብረገርግስ ዝነበረ፣ የማነ ተወልደ ዝመርሖ እዚ ናይ ከባቢ ቪላጆ ጅነ ዝነበረ፣ ናይ ዓለባ ፋብሪካ፣ ኣብዚኣቶም ዝነበሩን ካልኦትን ተረኪበ እየ ማለት እዩ። ተረኪበ እቲ መብዛሕትኡ ናይ ማሕበር ሰራሕተኛታት ዝነበረ ምንቅስቃሳት፣ ክርከቦ ኮይኑ ማለት እዩ። እዚ ክርከቦ ከለኹ ንዓይ እናኸበደኒ ኮይኑ ማለት እዩ። ክንድኡ ክሳብ ገብር ኣይነበርኩን፣ ምስኦም ከዓ እውን ኣይነበረኒ። ኮይኑ ግን፣ እቲ ስራሕ ናይ ማሕበር ሰራሕተኛ፣ I mean ናይ EPID ክንድቲ ኣይንደፍኣሉን ነርና፣ ናብኡ ገጽና ስለ ዝንደፍእ ምቹእ ባይታ ኮይኑ፣ ረኺብና። እቶም መራሕቲ ጉጅለታት እናረኸብኩ ክኸይድ ጀሚረ። ኣብዚ ግን ሓደ ኩሎም እቶም ኣብታ ሕጂ ኣነ ክጥንቀቕ ዘሎ እቲ ዘራርባ ክንሰርዖ ዘለና፣ ኣነ ስርዒተይ ምስ ምምሕዳር ከተማታት ኢትዮጵያ ጸጥታ እየ። ኣቦ ወንበረይ ተኸስተ ገብራይ እዩ። ስለዚ ምስ ዳዊት ኣብርሃ ኣብ ቶሮንቶ ዘሎ፣ ምስ ክፍለማርያም ስባህቱ ኣብ ጅቡቲ ዘሎ፣ ምስ ገብረመድህን ሃብተ ኣብ ሳን ፍራንሲስኮ ዘሎ፣ ምስዚኦም ኣብ ሓደ ጉጅለ ኮይንና ኣብ ትሕቲ ተኸስተ ገብራይ ንኸይድ። ብድሕሪኡ ብዝተፈላለየ ዝውሰኹና ኩነታት ነይሩ ማለት እዩ፣ ነቲ ኩነታት ናብ ምጽጻየን። ስለዚ በዚ ሓደ ሸነኽ ኣባል ጸጥታ እየ፣ በቲ ዝተዋህበኒ ጉባኤ፣ ኣብ ጉባኤ ሓላፍነት ኣባል ጠርናፊት ባይቶ ናይ ማሕበር ሰራሕተኛ እየ። ስለዚ ንኩሎም ኣብ ፋብሪካታት ዘለዉ ናይ ሰራሕተኛታት ብመንገደይ ዝኾነ ጸብጻብን መምርሕታትን ክሓልፍ ተገይሩ ማለት እዩ። ብሳልሳይ ኣባል ናይ ኤፒድ፣ ከም ኤፒድ ወኪል ናይ ማሕበር ሓረስቶት ሰሜን ደቡባዊ ሓማሴን ኮይነ ተመዲበ ማለት እዩ። ኦኬ። ስለዚ እዘን ሰለስቲአን ስራሓት እዚኣተን ብሓደ ኣወሃሂደ ክኸይድ ጀሚረ ማለት እዩ። ሓደ ተኸስተ ገብራይን በዓል ዳዊትን በዓል ክፍለማርያም ገለ ኣብቲ ስራሕ ምሳይ ኣለዉ ማለት እዩ። እቶም መራሕቲ ናይቶም ጨናፍራት ከዓ ብመንገደይ ወፃኢ ካብዚኣቶም ከዓ ረኽቦም ነይረ ማለት እዩ። እቲ ሳልሳይ ከዓ መንግስታዊ ስራሕ፣ ንዓይ ዘገልገለኒ፣ ኣብኡ ስለ ዝተመደብኩ ኣብ ኩሉ ምምሕዳር ምስ ናይቲ ኣውራጃ ሓማሴን ኣብ ማዘጋጃ ቤት ዝግበር ኣኼባታት፣ ብምምሕዳር ዝግበር ኣኼባታት፣ ኣብ ጠቅላይ ግዛት ዝግበር ኣኼባታት፣ ኣብ ቤተ መንግስቲ ዝግበር ፃውዒታት ተወኪለ ይኸይድ ነይረ። ስለዚ እዚ ውዕሎ እዚ እዩ ነቲ ስለላውን ጸጥታውን ሸነኻት ናተይ፣ ዕድል ሂቡ ከፊቱ ማለት እዩ። ኦኬ። ስለዚ፣ ኣነ እንታይ እየ ክብል ዝኽእል፣ እዚ ኣብ ምስቲ ስራሕ ናይ ኤፒድ ከተሓሕዘን እንታይ ተገይሩ ኸ ኣብዚ ንርእሱ ዝኸኣለ ታሪኽ ኣለዎ ማለት እዩ። ዋላ እኳ ከምቲ ዝበልኩኹም ኣቐድም ኣቢለ ንኡስ እንተኾነ፣ ኣብቲ ኣነ ዝገበርክዎ ግን 100% ኣነ ስለ ዝገበርክዎ መሳርሕተይ እንካ ስለ ዘለዉ እዚ ኣጸቢቐ እየ ክህብ እየ። እቲ ካልእ ከም ዝበልኩኹም ኩሉ ክውስኸሉ ይኽእል እዩ ሰባት። ኣብቲ ናተይ ግን ብምልኣት፣ ክዘራረብ እኽእል እየ። ስለዚ፣ ምስቲ ዕድል ክትህቡኒ ዝደሊ እንታይ እዩ? ኣብዚ ምስ ተመደብኩ እንታይ እንታይ ሰርሐ ዝብል ግን ሙሉእ ጸጥታዊ ሸነኻትን እቲ ካልእ ስለላን ካልእ ዓበይቲ ዕማማትን ኣብ ውሽጢ ኢፒድ ዝተኻየደ ተራ ናተይ፣ ተራ ናይ ብጾተይ፣ ተራ ናይ EPID ከም ክፍሊ ሕርሻ ኣብ ንጥፈታት ናይ ጀብሃ ብርግጽ ኣብ ውሽጢ መንግስቲ ኢትዮጵያ ካልእ መንግስቲ ንጀብሃ ዝሕግዝ ዝዓይነቱ ሰፊሕ ስርርዕ ዘለዎን ሰፊሕ ሓይልን ዓቕምን ዘለዎን ኢፒድ ነይሩ ማለት እዩ። መብዛሕትና ወካይል ናይ ሕርሻ ኣባላት ነይርና። እቲ ባጀት ናይ መንቀሳቐሲ ናይ ካብ ኣዲስ ኣበባ ዝለኣኽ ዝነበረ ናይ ኤፒድ ንምሉእ ምንቅስቃሳት ነቲ ናይ ጀብሃ ዝግበር ንጥቀመሉ ነርና። ወረቐት፣ ገለታት፣ ስቴፕለር፣ ገለታት፣ እዚ ኩሉ ዝስታት እናገበርና፣ ቡስጣታት ገለ ኣብ ምዝርጋሕ፣ ንጥቀመሉ ስለ ዝነበርና፣ እዚ ኣብ ፍሉይ እቲ ናይ ኤፒድ ተራ ክዛረበሉ ይኽእል እየ። ስለዚ እቲ ጸጥታውን ስለላውን ስራሕ ድሕሪ ኣነ ኣብ ደቡብ ሓማሴን፣ ወኪል ደቡብ ሓማሴን ምስ ተመደብኩ ዕድላት ዝተረኽበ እዩ። ስለዚ እዚ እንታይ ንገብር ነርና? ምስ ሓረስቶት ናይ ደቡብ ሓማሴን እንታይ ጌርና? ምስ ናይ ጀብሃ ስርርዕ ከመይ ጌርና ኣተኣሳሲርናዮም? ኣብ ውሽጢ ዝግበር ዝነበረ ስራሓት ኣብ ምንታይ ምንታይ ንሳተፍ ነርና? ከም ቤት ጽሕፈት ናይ ኤፒድ ከም ኣነ ኸ እንታይ ንገብር ነርና? እዚ ንሰማዕቲ፣ ብስፍሓት ከዕልሎም ክፍትን እየ። ብዙሕ ተመክሮ እዩ። ሕጂ ክሪኦ ከለኹ ኣነ ንድሕሪት ተመሊሰ ዕዉት ነይሩ ማለት እዩ። ምኽንያቱ ምስ ህዝቢ ድርጅት ይኹን ምስ ዓፋይ ዝነበረና ዝምድናታትን ርክባትን ብመጠኑ ማለት እዩ፣ ምስ ዓፋይ ኣብ ምትሕንናቕ ኣብ ዝነበርናሉ ክገልጾ ክፍትን እየ። ስለዚ፣ ድሕሪ እቲ ጉባኤ ኣብ ኣውራጃ ሓማሴን ዝተኻየደ ከለኹ ዝተኻየደ ስርሒታት ሓደ ብሓደ ክጅምር ይኽእል እየ። ኦኬ፣ ኣብ ግምት ክነእትዎ ዘለና ታይም እዩ። ግዜና 2 ሰዓት ምዃኑ፣ ሰዓትን ፈረቓን ገጽና ከትከላና ስጋዕ ሕጂ። ክቡራን ሰማዕትና እምበኣር ሕጂ እውን ደጊምና ሕቶን ርእይቶን እንተ ደኣ ሃልዩ ንግዜኡ ቅድሚ ኣብ ናይ ዳግመ ስርርዕ ናይ ኣስመራ ምእታውና call us to 902-494-2487 ንጽበየኩም። ከምኡ እውን ሓውና ክብሮም በቲ ዝኽእሎን ዝፈልጦን መጠን መልሲ ርእይቶን ክህብ ይኽእል። ክብርታት ናይ ገድሊ እቲ ረቂቕ ሓይሊ ኣብ ሓደ ዝጠምር ንመስጊድ ምስ ደብሪ። ዓዲ፣ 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 ዓደይ ወትሩ ስመርለይ። እምበር ደኣ እምበር ክብርታት ወራዱ ምስጢር ዓወት ሎሚ ንዘልኣለም። ንሱ እዩ ተሚስ እቶም ኣቐዲምኩም እንዳተዛረበ ከሎ ትድውሉ ነበርኩም፣ this is the time, call us. ኣይ፣ ኣብ ላይን ዘለኻ መን ክብል? ሰላም ናዝ፣ ከመይ ውዒልካ? ሓረገ ወይኒ። ኣህለን ሓረገ ወይኒ፣ ከመይ ኣላ? ከመይ ኣለኹም? ጽቡቕ፣ ጽቡቕ። ኣነ እኮ ብዙሕ ሕቶ የብለይን። ክብሮም፣ ክብሮም መሓሪ ድዩ? እወ። ሓውና ኣፈወርቂ መሓሪ? ኣብ ጥምቀት ኣይነበርኩን እምበር ይኸውን እዩ። እዋ፣ ሕተቶ እንደሰማዕና። እወ። ሰማዕኩ ኣሎ። ካብ ጀርመን ድዩ? እዋ። ወይ እዋ፣ ካብ ጀርመን ነይረ፣ ሕጂ ኣብ ኣሜሪካ ኣለኹ። እዋ። ሰላም፣ ኤኒወይ፣ ኣነ እኳ ጽቡቕ ርክብ እዩ ደለን ነይሩኒ ምስ ነፍሱ መሓር ምስ ኣፈወርቂ መሓሪ ማለት እንድዩ። ዝኾነ ኮይኑ ጽቡቕ እዩ። እቲ ብመጀመርያ፣ ንዓኻ ናዝ ሓደ ህዝቢ ካብ ናቱ ሕሉፍ ወይ እውን ታሪክ ደይምሃር ህዝቢ ንዝመጽእ ዘሎ ጽቡቕ ክገብር ኣይክእልን እዩ፣ እንድሕር ናቱ ታሪክ ደይፈልጥ ኮይኑ። ኣብቲ ግዜ እቲ ኣነ ንእሽተይ እየ ነይረ፣ ብዕድመ ዋይዝ ተኾይኑ ብዙሕ ነገር ሓሊፍና ማለት እዩ፣ ከም ህዝቢ፣ ከምቲ በቲ ግዜ ዝነበርና ከዓ ማለት እንድዩ። ግን ሓደ ነገር፣ ብፍላይ ከዓ ኣብ ገድሊ ንዝኾነ ተጋዳላይ ህዝቢ፣ ዋላ ኣብ ላቲን ኣሜሪካ ድዩ፣ ዋላ ኣብ ኤሽያ ድዩ፣ ዋላ ኣብ ኣፍሪቃ ድዩ፣ ኩሉ ንጋደሎ ተጋዳላይ ህዝቢ ሲ ኩሉ ነገር ጽቡቕ ነይሩ ኢልካ ክትብል ኣሸጋሪ እዩ። ኣነ ሓረጎይን በሃል፣ ጓል ቋሓይን እየ። ጽቡቕ ነገርን ሕማቕ ነገርን ርኢና ኢና በቲ ግዜ። ክግበር ነይርዎ ድዩ? ክግበር ተገይሩ እዩ። ዝተገብረ ነገር ግን ኩሉ ጽቡቕ ኢልካ ክትሓልፎ ከዓ ቁሩብ ኣጸጋሚ እዩ። ኦኬ። ሕጂ ናተይ ሕቶ ብመጀመርያ ምስጋናይ ንዓኻ፣ ከም ኩሉ ኤርትራዊ ሕልፍ ሕልፍ እንዳበልኩ ይሰምዕ። ኣብቲ ሰንበት እኳ ሎሚ ኣብ ገዛ ውዒለ፣ ካልእ ግዜን ከዓ ያው እቲ ሪከርድ ሰምዖ ማለት እዩ ምስቲ ኩነታተይ። ኣብ ኖርዝ ኣሜሪካ ዘለኹ ዋላ ኣብ ሕጂ ቶሮንቶ ኣለኹ። ተመሊስክ ኣለኹ። ኦኬ። እወ፣ ኣጋጢምካ። ብመጀመርያ ንኪኪ ሰላምታ ኣቕርበላ፣ ሆፕፉሊ ትሰምዕ ትህሉ እያ። ነተን ካልኦት ደቂ ኣንስትዮ ጓል ኣንስተይቲ ብምዃነይ፣ ጓል ኣንስተይቲ ምዃን ከዓ ማለት ሕምቀትም ኣይኮነን። ዝኾነ ሶሳይቲ ግን ኣብ ልዕሊ ጓል ኣንስተይቲ ዘሎ ኣረኣእያ ክሊር ኣይኮነን። ንሕና ኤርትራውያን ዝተፈለና ክንከውን ኢና። ስለዚ በቲ ግዜ ዝነበርና ማለት እንዲ ብዙሕ ነገር ርኢና ኢና። ሓደ ዲና ተሓሲብና ዋላ እቲ ሕብረተሰብ the same treat ገይርና ድዩ ነቲ ሂስትሪ ኢና ንገድፎ። ካልእ ግን ኣነ ቁሩብ ንክብሮም ክሓቶ ደሊ በቲ ግዜ እቲ ኣነ መንደፈራ ነይረ፣ ታሽዓይ ክፍሊ ነይረ፣ እንተ ወርሒ ድየ ክልተ ወርሒ እየ ተማሂረ መስለኒ፣ 1975፣ 76 ገጹ እዩ መስለኒ። ስለዚ እዎ ብዙሕ ነገር ነይሩ፣ ግን እቲ ገገለስ ዋላ ከም ዘለዎ ተቐረብናዮ፣ ብጥሩይ ተቐረብናዮ ጽቡቕ እየ ድብል ኣነ። እቲ ምንታይ ነቲ ሕሉፍ ክንመሃረሉ እንድዩ፣ ነቲ ሕማቕም ከይንደግሞ እንድዩ። ሕጂ ጥራይ ከምዚ ኢና ነርና፣ ተዓዊትና እንዲና፣ ተዓዊትና እንዲና ኢልና ጥራሕ ክንሓልፎ የብልናን ኢለ ብል ማለት እዩ፣ ከም ሓረግ ወይኒ። ኦኬ፣ ሓረግ ወይኒ ግን ሕቶ ከየምጻእኽያ እንደለኺ። ማለት ስቴትመንት። ነቲ ሕሉፍ ሲ ይብለካ ኣለኹ። ነቲ ሕሉፍ እቲ ጽቡቕን እቲ ሕማቕን ከም ዘለዎ ክግለጽ ኣለዎ። ነቲ ጽቡቕ ጥራሕ ገሊጽና ዕዉታት ኢና ነርና፣ ዕዉታት ኢና ነርና እንተኢልና ካብቲ ዝሓለፈ ነገር ኣይንመሃርን ኢና ዘለና። ካልኣይ ነገር ነቲ ዝገበርናዮ ጌጋ ከዓ ምእንታን ከይንደግሞ ሲ ክልቲኡ ብኣንጻራዊ ተቆሪቡ ንኹልና መምሃሪ ክኸውን ይኽእል እዩ ዝብል ሓቂ ሓሳብ እዩ። ይቕረብ እዩ፣ ጽቡቕ ዘረባ። ከምኡ ዝብል ሓሳብ እዩ ዘለኒ። Thank you. ፓርቲኩላር ኣነ ኮንሰርን ኣለኒ። ጓል ቋሓይን እየ። ኣብ ቋሓይን እንታይ ተገይሩ፣ እንታይ ይግበር ነሩ ፈልጥ እየ። ስለዚ፣ እቲ ኩነታት ሲ ንኽንዋናጀል ኣይኮነን፣ ግን ብጥሪኡ ተድቐርብ እቲ ሰብ ክመሃር ይኽእል። እቲ ሕማቕ ተገብረም ንድሕር ሕጂ ንኸይድገም፣ እቲ ጽቡቕ ከዓ ጽቡቕ እዩ ይቐርብ ማለት እዩ። ግን ዕዉታት ኢና ነርና፣ ዕዉታት ኢና ነርና እንድሕር ኢልና ግን ከምኡ ዝበሃል ነገር የለን ኣብ መስርሕ ቀዳይ ነገር። ኩሉ ነገር ዕዉት ክኸውን ኣይክእልን እዩ። ኣይነበረን ከዓ። ኦኬ። ክንደይ ጌጋታት ነይሩ፣ ክንደይ ጽቡቕ ከዓ ነይሩ እዩ። ስለዚ ኩሉቲኡ ብኣንጻራዊ ተድቐርብ፣ በቶም ዝነበሩ፣ ጽቡቕ ክስታይ መምሃሪ ምኾነ ነቶም ንኣሽቱ ማለት እዩ። ንሕና እኮ ያ ኮንስትሪ እዩ ማለት እዩ። ካልእ ንኪኪን ነተን ካልኦት ደቂ ኣንስትዮን፣ ፓርቲኩላርሊ ንኪኪ ጸገም እዩ። ሓደ ናትካ ቤተሰብ ከም ሰብኣይካ፣ ከም ሓውካ፣ ከም ኣቦኻ ኣብ ከምዚ ዓይነት ነገር እንታይ ዝበሃል ክኸውን ከሎ፣ በተለይ ከዓ፣ ረይስኡ ዘይምርካብ እውን ወይ እውን ኣብ ምንታይ ወዲቑ ደይ ምፍላጥን ብጣዕሚ ኣሸጋሪ ስለ ዝኾነ፣ ናታ ንዓኣ ደለኒ ኣድማየር ንደቃ ንዝኾነ ቤተሰብ ኤኒወይ እንታይ ዝበሃል፣ ኮንግራቹሌሽን ንብላ ማለት እዩ። ምክንያቱ ጽቡቕ እዩ፣ ኦኬ። ክንዲ ሰብ ኢሉ፣ ክንዲ ኩነታት ኢሉ ክሓልፍ ኣለዎ። ምኽንያቱ ዓላማ ዘለዎ፣ ዲስፕሊን ዘለዎ እዩ ከምኡ ዓይነት ነገር ዝብል እምበር፣ ኩሉ ሰብ ኣብ እዚ ከምዚ ዓይነት ነገር ኣይትሪኦን ኢኻ። All right. ስለዚ Thank you. ንሰብ ክትሓዝን የብላን በሃሊት እየ። ኦኬ፣ thanks. Thank you. Bye. ኣብ ላይን ዘለኻ መን ክብል? ኣነ ሃይለ ይበሃል። ምሳይ ዲኻ? እወ፣ ምሳኻ። መርሓባ ሃይለ። ናዚ የቐንየለይ፣ ርሑስ ኣውደ ዓመት ግበረልና ማለት እዩ። ንኹላህና። ኣነ ኣብቲ መንደፈራ ነይረ፣ ካብ ጀርመን እየ ዝብል ዘለኹ ማለት እዩ። ኦኬ። ሕጂ እታ ሕቶይ እንታይ ክብለካ ደልየ መስለካ፣ ስኒ ንጅግና ክብሮም መሓሪ ብስእሉ እካ ሪአ ኣለኹ ማለት እዩ። ኣብታ እንዳ ኢፒል ስኒ ይፈልጣ እያ፣ ጥቓ እንዳ መሲሕ እንዳ ሻሂ ነይራ ጅግና ክብሮም ሓውና። ኣብታ ፊታ እስከ፣ እስከ፣ ድገማ፣ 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 ግርማይ። ከም መጀመርያ ድገመለይ እስኪ። እዚኣ እንዳ ኢፒ ስኒ እታ ኢፒ ድወ። ኣብ እንዳ ሻሂ፣ ናይ እንዳ መሲሕ ትበሃል ነራ፣ ባር ነራ ኣብታ ፊታ፣ ኣብታ ኣንጎሎ ጥቓ እንዳ በዓል ዝፈጠሮ ሰዓረ ገዛውቲ ጥቓ እዩ ነይሩ ማለት እዩ። ኦኬ። ሕጂ ኣብዚ ጉዳይ እዚ ሰሎሙን ቅድሚ ሕጂ ናዚ ኣግቢርካዮ ነርካ ኣብ ኢንተርቪው ኣብዚ ናይ ፈዳይ ናይ መንደፈራ ዝነበረ። እዋ። ሕጂ ንጅግና ክብሮም ክሓቶ ደልየ ዘለኹ፣ ኣብቲ ንስኻ ዝነበርካሉ ስኒ እቶም ዝነበሩ ጀጋኑ ናይ መንደፈራ ፈዳይን ምሳኻ ተሓባበሩ ነበሩ፣ ብጀካ እቲ ናይ ኢፒድ ስኒ ካልኦት ስኒ ኣብዚ ኣብ ኣሜሪካ ኣለዉ፣ ኣብ ጀርመን ኣለዉ። እቲ ኣብቲ ከባቢ ዝተገበረ ጅግንነት ስኒ እንታይ እዩ ዝብለካ? ብዛዕባኡ ተዕልልካና ጽቡቕ ነሩ ክብሎ ደሊ ማለት እዩ። የቐንየለይ። ኦኬ፣ thank you። ክብሮም ቅድሚ ኣብኣ ምምላስካ ወፂ እዚ፣ ኦኬ፣ ካብ ወፂ ቀፅል እምበኣር፣ እንድሕር ተረዲኣትካ ኮይና እታ ሕቶ። እወ፣ ብመጀመርያ ንክልቲኡ ሕቶ ሓተትቲ ንሓረጉ ይኹን ንሃይለ የመስግኖም። ብቐዳምነት ኣብታ ናይ ሓረጉ ግን ክምልስ። ኣነ ኣኼባ ኣይወዳእኩን። ክገልጾ ዝደለኹ ኣይወዳእኩን። ስለዚ ግደን ተራን ናይ ደቂ ኣንስትዮ ኣለኒ። ናይ ጀጋኑ ስርዓትና ምስኡ ክዘራረብ እየ። ድሕሪኡ እቲ ሕቶ ክመጸልክ ይኽእል ወይ ዘይዕግበት እንተልዩ ከዓ ክትዛረብ እየ። ጽቡቕ እዩ። እወ፣ ናይ ሓረግ ወይን ስቴትመንት እዩ ነይሩ ደሓን። እወ፣ ተረዲእኒ። ንዓ እንደ እሞ ድምልስ ዘለኹ ተቐዳሚቲ። ካልኣይ ተዓዊትና፣ ተዓዊትና እኮ ይበልኩን ኣነ። ብፍሽለት ኢና ጀሚርና። ልክዕ ኣለኻ። ኣብ ሓደጋ ደእቱ ምንቅስቃሳት ኢና ጀሚርና። እዚ እኮ ፍሽለት እዩ። ኣብቲ ካልእ ከዓ ፍሽለት እዩ። ናይ ሃብተ ኢዱ ምሃብ፣ ናይ መብራህቱ ካብ ስርዒታት ሓደጋታት ምእታው፣ ናይ መስፍን ኣብ ሓደጋ ምእታውና፣ እዚ ነናቱ ዝኸኣለ ፍሽለታትን ክሳያትን እዩ። ምልኣት ዘለዎ ዓወታት ኣይኮነን ነይሩ። ዓወታት እሞ ካልእ እዩ። ስለዚ እንታይ ክብል እየ ኣነ ደልየ፣ ብኣንጻሩ እኳ ኣነ ክጅምር ከለኹ፣ እዞም ጸገማት እዚኣቶም እዮም ናብቲ ክስታይ ኣእትዮምና። ናብ ሓደጋታት፣ ናብ መስዋእቲ ኣእትዮምና። እታ ንእሽተይ ጌጋ ኣብ ቃልሲ ሓደጋ እያ ትፈጥር። ናይ ሃብተ ኮነ ኢሉ ድዩ፣ ፈሊጡ ድዩ፣ ብዕግበት ገይሩ ድዩ፣ ነዚ ሓደጋታት ከእቱ ክገብር ክኸውን ከሎ፣ እሱ ናብ ህይወቱ ዝተሳቐየሉ እዩ፣ ግን ኣሳቒና ንዓና ማለት እዩ። ስለዚ እንታይ እየ ዝብል ዘለኹ፣ እዚ ነገር እዚ ክግበር ከሎ፣ እቲ ሕጽረታት ገሊጸ እየ ዝዛረብ ዘለኹ መስለኒ። ደሓን ጽቡቕ ኣለና። እቶም ዝኸድዑና ገለታት ይግበር። ካልእ ኣብ ናይ ሃይለ ክመጽእ። እዛ ድበላ እታ ሓበሬታ ጽቡቕ ኣላ። እታ ኤፒድ ኣብኡ ኣይበጽሐትን ነይራ። ኣነ ክሳብታ ዝነበርኩላ፣ ምስኣቶም ርኽክብ ኣይነበረናን። ከምዛ ዝበልኩኻ፣ ነታ ጸጥታ ናይ ኣስመራን ናይ መንደፈራ ዝከታተላ፣ ስዉእ ሃይለ መብራህቱ፣ ስዉእ፣ I mean ኣይተሰውዐን፣ ሶሪ፣ ሃብተ መብራህቱ እዩ ነይሩ። ስለዚ ድሕሪኦም እውን በቲ ካልእ ገለታት ነይሮም፣ በዓል ሃይለ ብርሃነ ነይሮም፣ ገለታት ነይሮም፣ ገለታት ነይሮም። ስለዚ እቲ ርኽክብና ኣብ ጸጥታ ሸነኻት ጥርኑፍ ስለ ዝነበረ፣ ብመንገዲ ተኸስተን ክንገብሮ ዘለናን ኣብ ውሽጢ ስራሓትና ንገብሮ ጥራይ ስለ ዝነበረና፣ ብተግባር ምስቶም ነቲ ምንቅስቃሳት ዝገብሩ፣ ርኽክብ ኣይነበረንን፣ ኣፍልጦ ከዓ ኣይነበረናን ማለት እዩ። ኦኬ። ከም ዳሕራይ ተበራሪ ዝመጽእ ዘረባታት ኣሎ፣ ግን ብልክዕ ንዓኻትኩም ክሕብረኩም እንተኾይኑ ግን እቲ ጉዳይ ኣይነበረን። ክሳብ እንታይ ሓደ እየ ዝፈልጥ፣ ሓሙሽተ ተጋደልቲ፣ ደርጊ ቀቲሉ መጺኡ ኣብ እታ ከባብ ቅድሚ ገዛ ቤት ጽሕፈትና ዘላ ሬሳታት ክዝርግሕ ገለታት ገለ ዝያዳ ንስምዒታት ናይቲ ናብ መንደፈራ ዝነበረ ተማሃራይ ላዕሊ ከም ዝኸደ ከምታት ክዘኻኽር ይኽእል። ኣብቲ ውሽጣዊ ስርዒት ኦኬ። ናይቶም ጀጋኑ ግን ኣይነበሮም። ኦልራይት፣ ኣብ ላይን ዘለኻ መን ክብል? ኣነ ሃይለኣብ እየ። መርሓባ ሃይለኣብ። መርሓባ። ከመይ? ጽቡቕ፣ ጽቡቕ። ያ፣ ኦኬ። ኣነስ፣ ዋላ ሕቶ እውን ኣይነበረንን። ቁሩብ ኣብታ ናይ ሓረገወይኒ እየ መስለኒ። ድምፀይ እንድሕር ሕቶ ነይሩካ ድምፀይ ክሰምዕ ኢኻ ኣትያ ማለት ድዩ? ኢዳ፣ of course, you know that. ኦኬ። ሓሚሙ ከ፣ ኣይሰማዕኩን ተባሂለ። ኦኬ፣ ዝኾነ ኤኒወይ፣ ኣይ ቲንክ ሓረጎ፣ እንተዘይተጋግየ ሓረጎ እዩ ይመስለኒ። ጓል ፊናንሳ። ሪሊ? ኦኬ። ኦኬ። ኦኬ፣ ኣንበሳ ሓረጎይኒ። ገድሊ ክበሃል ከሎ ገደል እንድዩ። ጥጡሕ መገዲ የለን። ኩሉ ግዜ ጻሕተርተር እንዳበልካ፣ እንዳሓመቕካ፣ እንዳነፋዕካ፣ እንዳወደቕካ፣ እንዳተሳእካ እዩ። ጉድለት ልክዕ ማዕረ እቲ ጅግንነት ገለ እንዳተባህለ ዝግለጽ ዘሎ ክንዱ ተዘይኮይኑ፣ ካብኡ ንላዕሊ እውን ክኸውን ይኽእል እዩ። ጉድለታት እውን ነይሩ እዩ። ሶ፣ ደይነበረ ከይመስለኪ። ግን ሓንቲ ኣብ ርእሲ ልብኻ ግን፣ ሓረጎይን ሓደ ካብተን ደቂ ኣንስትዮ ተጋደልቲ ነበረት እያ። ኦኬ፣ ጽቡቕ እሞ፣ that's good፣ ጽቡቕ። ሶ ትፈልጦ እያ ማለት እዩ። የስ። እወ፣ ትፈልጦ እያ። ጉድለታት መዓት ነይሩ እዩ። ብኹሉ ሸነኻት መዓት ጉድለታት፣ እዚ ዘይበሃል ጉድለታት ነይሩ እዩ። ግዜኡ ምስ ኣኸለ ኸዓ ክወጽእ እዩ። ደውጽዎ ወይ ዘዘንትውሉ ክመጹ እዮም፣ ፍሉጥ እዩ። ጥራይ ዓቕሊ ተጸበ ክብላ እየ። ኦኬ። ካልእ ኣብዛ ናይ ክብሮም። ኣብዛ ናይ ክብሮም ሓውና፣ ቁሩብ፣ ኣነስ፣ ነቲ ስእሊ ገለ ምስ ረኣኹስ ተዳናጊረ። ክብሮም ኣብ ኤፕሪል ገለ ነይሩ። ሕጂ፣ ኣብዚ ብጌጋ ክትርድኡኒ ዘይደሊ፣ ኣብ መንጎ እቲ ስሩዕን ዕጡቕ ተጋዳላይን ዋላ ሓንቲ ለውጢ ከም ዘይነበረ ኩልና ንፈልጦን ንኣምነሉን ነገር እዩ። ግን፣ ሶሪ፣ ከም ዕጡቕ ወይ ድማ ከም ምሉእ ተጋዳላይ ዲኻ ኔርካ ወይስ ከም ስሩዕ ጥራይ? ምኽንያቱ እቲ ከም ምሉእ፣ ናይ ከተማታትን ወይ ናይ ዶባት፣ ናይ ጸጥታ ገለ ኮንካ እንተ ደኣ ክትኸይድ ኮንካስ፣ ከመይ ጌርካ ደኣ ምስ ኢፒ ትሰርሕ ኔርካ ማለት እዩ? ቁሩብ ኣብቲ ኦኬ፣ ኣብሪህዋ ነይሩ እዩ። ተናጊረ። ኣብሪህዋ ነይሩ እዩ፣ ግን ደጊሙ ከብርሃልና ክንሓቶ ኢና፣ ሕጽር ቢሉ። ግዜ ስለ ዘይብልና። ኣብ ገዛ ኣለኹን፣ ኣብ ደገ ሕልፍ ሕልፍ እንዳበልኩ እየ ዝሰምዕ ዘለኹ። ኦኬ፣ እሞ ኣብቲ ሬከርድ ክትሰምዖ ሕሸካ። ኣብቲ ሬከርድ ዝኾነ ክሰምዖ ሕሸካ፣ ምኽንያቱ ገሊጹ ነይሩ እዩ። ኣነ እዚኣ ክሓቶ ስለ ዘለኹ እየ፣ ብሓቅኻ። ኦኬ፣ ገሊጹ ነይሩ እዩ ብዛዕባ እዚኣ። ካልእ ዋላ ተመሊሰ ደኣ ክትብለልካ ተዘይኮይና እምበሪ፣ ኣብቲ ናይ ማሕበር ጀጋኑናሲ ናይ ኣርባዕተ ፊዳኢን እዮም ገለ ዝብል ሓተታ ኣቕሪበ ነይረ። ግን ተመሊሰ ኣብቲ ናይ ቤት ማእሰርቲ ክገልጽ መን ኢኻ ትብሎ መጺኡ ዝነበረ ግዜ፣ በረኸት። እወ፣ ኣብኣሲ ሓደስ ተዛሪቡ ነይሩ ብዛዕባ እቲ ሓደ ካብቶም ኣርባዕተ ዝጠቐስክዎ። ኣብ ሚነሶታ እዩ ዝቕመጥ። ምናልባሽ ይሰምዕ እንተሃልዩ፣ ኣይ ሆፕ፣ ኣነ ሓይለኣብ ጸጋይ ይበሃል። ክትፈልጥ ትኽእል ኢኻ። ኣብኡ ኣዕሩኽተይን ቤተሰበይን ኣለዉ ሚነሶታ። ብኡ ገይረ ክረኽበካ ክፍትን እየ ክብሎ። ምኽንያቱ ሓደ ካብቶም ዝተሰውኡ ኢሉ ዝገለጾምሲ ናይ ህዝባዊ ግንባር እዮም ገለ መልታት ኢሉ ነው። ሶ ኣብታ ማሕበር ጀጋኑና ዘላስ ንዓ ኦኬ፣ ኣብዚኣ ጠጠው ነብላ። ሓይለኣብ ግዜ ወሲድካለይ ኣለኻ። ሰሚዕካ ኣሎ፣ እወ። ኣይ ቴንክ ዩ። ክትሰምዕ ተደሊኻ ብዛዕባ ዝበሎ፣ ኣይ ዶንት ቲንክ ሕጂ እውን ግዜ ይንህቦን ኢና ንክደግሞ እቲ ዝሓተትካዮ ሕቶ ኣብቲ ሬከርድ ዝኾነ ክትሰምዕ ኣለካ ማለት እዩ። ምኽንያቱ ሓውና ክብሮም ዳርጋ ነዚኣ ከመይ ገይሩ ከም ነበረ ዕጡቕን ዘይጥዕቑን ኣብሪህዋ ነይሩ እዩ። ኣብ ላይን ዘለኻ ሓንሳእ ተጸበየኒ ፕሊስ። ክብሮም፣ ሕጽር ኣቢልካ ዶ ናይዛ ናይ ሓይለኣብ መልሲ ትህባ? ኣነ ግን ካብታ ዝሰራሕኽዋ ኣይወጻኹን። ኣነ ክገልጸሉ ዝግባእኒ ነዚ ኣኼበኛ፣ ነዚ ኣብ መስመር ዘሎ ዓበይቲ ርእስታት ከሎ፣ ንድሕሪትን በጒልካ ምሕታትን የጸግም ኣሎ እሞ። ሓንሳእ፣ ሓንሳእ፣ ኣብዚኣ ሕቶ ኣላ፣ ሓንሳእ። እስኻ ኣብዚ ቀሪብካ ዘለኻ ንህዝቢ ክትገልጽ እዩ። እቲ ህዝቢ ኸኣ ርእይቶኡ ክሓትት እዩ። ናይ ድሕሪት ምምላስ ደሓን እዩ። ክትምልሶ ኣይትኽእልን ኢኻ ኢልና ንነግር ኣለና። ነዚኣ ዝበላ ከተብርሃ ትኽእል እንተ ደኣ ኾይንካ ተብርሃ። ኣብሪሀያ እየ ኣብቲ ቅድም እንተ ደኣ ትብል ኮይንካ ንሰግራ። ምስ ሰማዓ ኣብ ንትርኽ ክንኣቱ ይንኽእልን ኢና። ኣነ ናይ ስርዒት ናይ ኣስመራ ወዲኤ ንሜዳ ኣይኣተኹን ኣለኹ። ሕጂ ከመይ ገይረ እየ ናይ ሜዳ ጉዳይ ሕጂ ክዛረብ? ኣነ ኣብ ኣስመራ 77 78 ክዛረብ እየ። ድሕሪኡ ክወጽእ እየ ካብ ኤርትራ። ሓንሳእ ንሰማዕ ሕቶ ዝብል ዘሎ። ስሩዕ ፈዳይን ዲኻ ነይርካ ወይ ብረት ዝሓዝካ ፈዳይ ናይ ከተማ ዲኻ ነይርካ ወይ ስሩዕ ኢኻ ነይርካ? ከመይ ኢኻ ትገብር ነይርካ እያ ዝብል ዘላ እታ ሕቶ። ነዚኣ ኢኻ ኣቐዲምካ ኣብሪህካያ ነይርካ ኢኻ። እታ ሕቶ ንሳ እያ። ስለ ዝገለጽካያ ከኣ ኣነ ገሊጹ ዝብሎ። ኦኬ፣ ፈዳይን ኣይነበርኩን። ኦኬ። ንጡፍ ስሩዕ ቀጥታ ተሳታፊ ናብ ዝኾነ ጸጥታውን ክሳያትን ግን ነይረ። ስለዚ ድሕሪ ጉባኤ ካብ 77 ክሳብ 78 መወዳእታ ከም ወኪል ጠማስአ ኮይነ ሰሪሐ ኢለ ወይ ተዛሪበ እየ። ኦኬ። ኣብ ላይን ዘለኻ፣ ኣብዚ ክሳብ ሕጂ 201 ሰብ ኣብ ሓደ ቦታ ኮይኖም የቐንየልና ኣብሉኻ ኣሎ። ኣብቲ ቻቲንግ ሩም ናይ መስከረም ሰምዑ ዘለዉ 201 ሰብ። ኣብ ላይን እተካ ዘለኹ መን ክብል? ኣነ ድየ? እወ። ንዓይድኻ? እወ። ኦኬ። ግርም፣ ዳንኤል በሃል ካብ ዋሽንግተን ዲሲ። ዳንኤል፣ ኦኬ። ዳንኤል መሓሪ። ሰላም ዳንኤል መሓሪ። መሓሪ፣ ከመይ ቀኒኻ? መርሓባ። ደሓን ዶ ቀኒኻ? እወ፣ ኣነስ፣ ሓንቲ ሕጽር ዝበለት ስቴትመንት ኣላትኒ። እሳ ብዛዕባ እዛ ናይ ሓረጎይን ዘምጻታ ነጥቢ፣ እቲ ክብሮም ቀሪብካ ዘለኻ ብዛዕባ ተመክሮኻ ኣብ ከተማ ዝነበረ ስራሕ ገለ ስለ ዝኾነ፣ ጉድ። ግን እታ ናይ ሓረጎይን ዘረባ ግን ሸለል ኢልና ክንሪኣ የብልና። ከም ንሕና ከም ኤርትራውያን ማለት እዩ። ንዓኻ ዘይኮንኩ፣ ወላ ንህዝቢ ዘይኮንኩ፣ ንሕና ከም ኤርትራውያን፣ ንሳ ከም ቋል ከሓይን መጠን ኣብ ደቂ ዓዳን ህዝባን ዝወረደ ገበናት ስለ ዘሎ ብገድሊ ንዛረበሉ ኣለና። ነዚ ገበናት እዚ ዝገበሩ ንሳና እውን ክሳብ ሕጂ ኣብዚ ደንበ ተቃውሞ ዲሞክራሲ ክነምጽእ ኢና ኢሎም ሰብ ኮለል ኣብሉ ስለ ዘለዉ፣ people have to know that። ሰብ ክፈልጡ ኣለዎም። ኣብ ቋሓይ እንታይ ተረኺቡ፣ ኣብ ኩናማ እንታይ ተረኺቡ፣ ኣብ ካልእ ቦታታት እንታይ ተረኺቡ፣ ክንሓፍረሉ የብልና፣ ክንዛረበሉ ኣለና። እቶም ከምኡ ዝገበሩ ሰባት ከዓኒ መን ምዃኖም ሰብ መታን ክፈልጥ ማለት እዩ። ኣነ እዚኣ እያ ትብል ገለ። ኦኬ፣ ቴንክ ዩ። ዝበልካዮ ነገር ኣብ ቦትኡ ኣሎ። እንተኾነ ግን እዚ ሕጂ ዝዛረቦ ዘሎ ሓውና፣ ክብሮም ምስኡ ዝራኸብ ብዙሕ ዘለዎ ኣይመስለንን። ኣብ ግዜኡ ዝኣኸለሉ ግዜ ግን ታሪኽ ኣብ ንትንትነሉ ግዜ ታሪኽ ክመጽእ ይኽእል እዩ። ኣብዚኣ ትውስኸላ ኣለካ ዲኻ ክብሮም? ኣነ ዝውስኸላ የብለን። እታ ርእስቲ ኣነ ተመክሮይን ተመክሮ ብጾተይን ተመክሮ ስርሓናን ክገልጽ እየ። ኦኬ። እቲ ናይዛ ኢለ እየ ኣትየ ዘለኹ እሞ እሞ ነዚ ጽቡቕ ኣለኻ። ምስማይ ያ። ዝኣኸለ ዝሓሸ ነይሩ። ኣብ ላይን ዘለኻ መን ክብል? ለምለም እየ ናዝ። መርሓባ። ጓል ፀሃየ። በየን መጺኺ ደ? መጺና በቃ፣ እንታይ እሞ ክንገብር? ኦኬ፣ ለምለም። ከመይ? ፀሃየ። ጽቡቕ። ጠና። ሰላም፣ ክብሮም፣ እንኳዕ እሞ ድምፅኻ ሰማዕናዮ፣ እንኳዕ ደሓን መጻኻ። ኣነ እንታይ ክብል ደልየ መስለኩም? ማለትሲ ቁሩብ ተዘናጊሩኒ። ኣብ ናይ ክብሮም ዘይኮነስ፣ እቲ ሓታታይሲ፣ ክብሮም ጀሚርዎ ኣሎ እቲ ታሪኽ። ከመይ ነይሩ፣ እንታይ ነይሩ፣ ክውድኦ ክኽእል ኣለዎ። ሕቶ ክንሓትት መሰልና እንዲ፣ ግን ናይ ቋሓይም ኣምጺና ታሪኽ ናይ ከተማ እንዳተዛረበ ከሎ፣ ናይ ቋሓይም ገበናት ንገር ትብሎ ከለኻ፣ ፌር ኮይኑ እዩ ተሰማዓኒ። ስለዚ ንስምዓዮ ንክብሮም፣ ተመኩሮ እዩ። ብተመኩሮኡ ከዓኒ ክትምክቶ ኣይትኽእልን ኢኻ። ሓቂ። ተመኩሮ ናትካ ናትካ እዩ። ተመኩሮኻ ካብ ባዕልኻ ኢኻ ትገልጾ። ስለዚ ብከምዚ ዝተሓዝናዮ ኣብ መወዳእታ ከኣ ነጥብታትና ሒዝና ጸኒሕና ንሕተቶ እየ ዝብል። የቐንየለይ። ቴንክ ዩ ለምለም። ሓቂ። የቐንየለይ ለምለም። ሓቂ እዩ ትብሎ ዘላ። ኣብቲ ፎካስ፣ ኣብቲ ክብሮም ዝዛረቦ ዘሎ ፎካስ ጌርና እንተ ንዛረብ ተንሓትት ዝበለጸ ነይሩ። ኣብ ላይን እቴካ ዘለኹ ኮምፒውተርካ ሚት ግበሮ ፕሊስ። ራይት፣ መን ክብል ኣብ ላይን ዘላ? ኮምፒውተርካ ኣጥፋዮ መጀመርያ በጃኻ። ሰላም። ሰላም፣ መን ክብል? ናበይ ደኣ ሰሎሙን እየ። ሰሎሙን፣ ካበይ ኢኻ ሰሎሙን ትብል ዘላ? ሰሎሙን ካብ ካሊፎርኒያ እየ። ሰላም፣ ከመይ ኣላ? ኦኬ፣ ድምፅኻ ቁሩብ ትሑት ኣሎ። ትሑት ኣሎ፣ ኦኬ፣ ክብል እየ። ሰላም ክብሮም፣ ሰላም፣ ሰላም ሃይለ፣ ኩልኹም ኣብ መስመር ዘለኹም ኩሎም። ኣነ ሕቶ የብለይን፣ ግን ንክብሮም ሓንቲ፣ ክብሮም ካብ ነዊሕ ግዜ ኢና ንፋለጥ፣ ምናልባት ነዊሕ ግዜ ኣይዝክሮ ይኸውን እምበር፣ ንሱ እዚኣ ጋንታ ስእሊ ኣብ ዘሎ ጋንታ ልምዓት፣ ኣነ ከዓ ኣብ ጋንታ ዓወት ኢና፣ ኣብ መንደፈራ ኣብ 1993፣ 94፣ ካብ ክልተ ጋንታ ዝተፈላለየ ጋንታ ንፃወት ነይርና ኢና ማለት እዩ። ኣቶም ኣቢሉ ሃይለ ዝበሃል ካብ ጀርመን ሓዲ ነይሩ። ግን ምስ ክብሮም ኣባላት እዚ ኩዕሶ ደኣ ንፃወት እምበር ፖለቲካ ብዙሕ ኣይነበረናን። ኣና ግን ካብቲ ግዜ እቲ ካብ 72 71 ኣብ ጀብሃ ስርዓት ኢና ማለት እዩ፣ ከተማ ምንቅስቃስ። ሕጂ እታ ኣብ ኩሎም ሓደ ግዜ ዘሎ ዳሪም ናብ ሜዳ ሓበላ ኣብ ዝነበረሉ ኣነ ከባቢ ነይረ። ምናልባት ግዜ ርሒብና ሓለና ብዙሕ እምበር፣ እታ ስእሊ ኣብታ ዌብሳይት ተሳኢላ ዘላ 76 ዝነበረተን ዝብል ናይ ድሕሪኡ ዝቐጸለት ጋንታ ልምዓት እያ። ዋላ እታ ናይ 73፣ 74 ነገር ናይ ሓቶ ደልየ ተረፈ ኩልዎም ሰላም ኣብ መስመር ዘለኹም ብሰብ። All right, thank you. ተረዲእካ ድዩ? ብዙሕ እቲ ድምፂ ድኹም ስለ ዘሎ ብዙሕ ኣይኮን፣ ግን ብዛዕባ እታ ናይ ጋንታ ልምዓት እዩ ሓቲት መስለኒ። ኦኬ፣ ንዓ ዋላ ክትምልሰሉ ተኺልካ ሓንሳእ ጽንሓኒ። ኣብ ላይን ጽናኒ ሓንሳእ ክብሮም። ኣብ ላይን እተክያ ዘለኹ ክብሮም ስጋዕ ዝምልስ ተጸበየና፣ ፕሊስ። Go ahead. ሓው ሰሎሞን፣ እታ ጋንታ ልምዓት ትበሃል ድሕሪ ኤፒድ ምምስራታ ብመንገድና ዘቆምናያ እያ። ኣርባዕተ ተፃወትቲ ካብ ኣስመራ፣ ብፍላይ ደቂ ሓዝሓዝ ሒዘ መመፅእ ነይረ ማለት እዩ። ኣብታ እዋን እቲኣ ንሕና ምስ እቶም ትብሎ ዘለኻ ቅድሜና ነይሮም ማለት እዩ። ኣብታ ትብላ ዘለኻ እዛ ናይ ስእሊ ግን፣ ጋንታ ኣጂብ እያ ነይራ። እታ ዝሓየለት ኣብቲ እዋንቲ ክልቴና ተፃዊትና ኣብቲ መወዳእታ ኣጂብ ቀዳመይቲ ወፂኣ፣ ንሕና ካልኣይ ወፃናላ ግዜ ዳርጋ መወዳእታ እዩ። ድሕሪኡ ዳርጋ ኣይቀፀለን። ስለዚ እቲ ቅድሚኡ ዝነበረ ናይ ጋንታ ሳን ጆርጆ ገለገለ ዝበሃል ብዙሕ ዓበይቲ ጉዳያት ነይሩ እዩ። እቲ ናይ መወዳእታ ግን፣ ጋንታ ኣጂብን ጋንታ ልምዓትን፣ እታ ልምዓት ብኣና ትምወል ማለት እዩ። ንሕና ከዓ ተፃወትቲ እቶም ኣብኡ ዘለና፣ ኮፍ ኢለ ኣለኹ፣ ኣነ ንኣብነት ኣለኹ። እቶም ካልኦት ናይ ኤፒድ ሰራሕተኛታት እውን ኣለዉ፣ ባሕሪ ዘሚካኤል፣ ክፍለ ማርያም፣ ከምቲ ናይ ቴክኒክ ሓላፊ ኮይኑ ብወሰን ተሳኢሉ ኣሎ ማለት እዩ። ንኢድ የማነይ ስዉእ፣ ብርሃነ ሃይለ ተዳዩ ዝነበረ ኣሎ። ከምሳት ኢና። ስለዚ እዚኦም ኣብ ናይ መወዳእታ ዝነበርና ኢና። ድሕሪኡ ኩነታት ናይ 77 ኣርኪቡ፣ ኦኬ። ናሙና ልቢትና እቲ ክሳይ ኣይቀጸለን። ኦኬ። ኣብ ላይን ዘለኻ መን ክብል? ግርማይ ናት። መርሓባ፣ መን ክብል? ግርማይ። ግርማይ። ከመይ ቀኒኻ? ቤነ፣ ቤነ። ደሓን፣ ደሓን። እዚ ክሳይ ጽቡቕ እንድዩ እዚ ጉዳይ? እወ፣ ጸጽናሓኒ እሞ ግርማይ። ኣለም ወዲ ጀነራል ጎይትኦም እብለካ ኣሎ፣ ክብሮም ኣጂፍ ናተይ ጋንታ እያ ነይራ እብለካ ኣሎ። ኦኬ፣ ቀጽል። ኣለም ኩዕሾ ክጻወት ኣይገመትክዎን ነይረ፣ እሞ ሕራይ። እወ፣ ክጻወት ነይሩ። ነይሩ፣ ኦኬ። ቀጽል ግርማይ። ኣነ ክብል? እወ። እወ፣ ጽቡቕ፣ እወ፣ እቲ ጉዳይ ጽቡቕ እንድዩ። ግን እቲ ሓደ ሰብ ብዛዕባ ቤቱ ክዛረብ ከሎ እቲ ብዛዕባ ናይ፣ ንኣብነት፣ እዛ ጓል ዝበለት፣ እዛ ጓል ቋሒን፣ ከምዚ፣ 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 እሳ ዘይኮነት ክትዛረብ ደልያ። ግን እቲ let her talk። እቲ ሰብ ዝመሰሎ እቲ ናይ ነጻ፣ ናይ ናርሲ፣ ናይ ነጻ ፕሮግራም እዩ፣ ኖ? ሕጂ እዚ ሓደ ንሓደ ክሪቲሳይዝ ክገብሮ ኣይኮነን። ሓደ ሰብ ዝፈልጦ እንተ ደኣ ኮይኑ እቲ ይዛረብ እምበር ከምቲ ንዑ ዝመሰሎ። ኣመስለካ? ጽቡቕ ኣለኻ፣ ምኽንያቱ ክፉት ማይክ እዩ እዚ፣ ርእይቶኦም እዋ፣ ህቡ። ከማኹም ባህላይ ኣነ። እወ፣ እቲ ዝበለጸ እቲ ዝዛረብዎ ዘሎ ፎከስ ጌርና እንተተዛረብና ኣብ መታን እቲ ታሪክ ክህፍትም ኣብቲ ክብሮም ዝዛረቦ ዘሎ ተዛሪብና፣ ኣመን ሰሚዕና እንተተዛረብና ጽቡቕ እዩ። እንተዘየለ ግን ከም ተጋደልቲ መጠን ዘሕለፍዎ ምኩራታት ስለ ዘሎ ከምዚ ርእይቶ ክህቡ ከለዉ ብግዜኡ እውን እኮ ታሪክ ናይ ጀብሃ ታሪክ ናይ ሻዕብያ ኢልና ብነምጽኦ እዚታት ክትንተን እዩ። ያ። ኦኬ፣ ኣለካ ድዩ ገለ ሕቶ ርእይቶ? ናይ የብለይ። የብለይ ኸናባ? ግርም። በቃ። Alright, thank you. ሰማዕትና ኩሎም ዘለዉ ሓቂ እዩ። እቲ ብዙሕ ነገር ዝተገብረ ኣሎ። ክብሮም እውን እንተኾነ ኩሉ መዓርን ጠስምን ነይሩ ብል የለን። ብዙሕ ክፍኣት ዝተገብረ እውን ሓደጋ ዘጋጠሞ ስጋዕ ኣብ ሜዳ ከይዱ፣ ዘቕረበሉ ግዜ ጸብጻባት ኣሎ ኢሉ ገሊጹልና ነይሩ እዩ። እንታይ ደኣ እቲ ንሱ ናቱ ውዕለት እዩ። ኣብቲ ንሱ ዝወዓለሉ ንሱ ዝሰርሖ ስርሒታት ጥራይ ኢና ንዛረብ ስለ ዘለና ኣብዚ ፎከስ ጌርና ሕቶን ርእይቶን ተበልና ዝበለጸ። ምኽንያቱ ክብሮም ታሪኹ ነዊሕ ስለ ዝኾነ ኣብዚ ነዊሕ ግዜ ደጋጊሙ ክመጽአና እዩ። እምበኣር ክብሮም፣ ዳርጋ ሰዓትና እንዳኣኸለ ስለ ዝኸይድ ዘሎ ክሳብ ሕጂ ኣብቲ ናይ ጠማሲኤ ጉባኤ ኸድካ 1976 ማለት እዩ። ሓቀይ ዶ ኣለኹ? እወ። ኦኬ። ሓደ ዕድል ክንህቦ ኢና ናይ መጨረሻ ክልተ ሰባት። ኣብ ላይን ኣሲኻ ዘለኻ መን ክብል? ሄሎ፣ ዳንኤል ይበሃል። ዳንኤል ዜና ካብ ሽወደን። ካብ ሽወደን ዳንኤል፣ ከመይ ትቐኒ? ቁሩብ ድምፅኻ ዶ ሓፍ ተብለኻ ሰምዓካ መታን ክብሮም? ሕራይ። ብጣዕሚ፣ ብጣዕሚ ዝኸብዱ፣ ክሳይ ከዓ ሓደ ሓደ ግዜ ቁሩብ ናይ ግዜ የብልናን፣ ግዜ ትሓፅር ኣላ ትብል ኣለኻ እሞ ተወዲኣ እምበር። ወላ ንኻልእ ግዜ እውን ክመፁ ስለ ዝኽእሉ ሲ፣ ዕድል ዝያዳ ክትወስዱ እንታይ ይፅቡቅ ነይሩ? ክብሮም ምሳና ነዊሕ ግዜ ክጸንሕ እዩ፣ ክመጽእ እዩ። ኣይስም። ክልተ ሰለስተ ሰሙን በዚ ሕጂ ክመጽኣና እዩ ከም ዝሪኦ ዘለኹ። ኦኬ። ስለዚ፣ ተዝቕጽል እቲ ዕላሉ ጽቡቅ እዩ ማለት እየ። እወ፣ ክቕጽል እዩ። ኣብዚ ጽጣ ይብል እዩ። እሺ። ኦኬ፣ ታንክ ዩ። ኦኬ፣ ኣብ ላይን ዘለኻ መን ክብል? ሄሎ። ሄሎ፣ መን ክብል? ሃፒ ኒው የር። ሴም ቱ ዩ። መን ክብል? ኣነ ተኽለ እየ። ተኽለ? ካብ ቶሮንቶ ድውል ኣለኹ። ካብ ቶሮንቶ፣ መርሓባ። እወ፣ እንታይ መስለካ፣ እንታይ ክብል ደልየ መስለካ፣ ካልእ ኣይኮነን ናተይ። እንታይ እዩ ግዜ ሓፂር ስለ ዝኾነ፣ እንታይ እዩ ኣብቲ ኢሹ ዘሎ እንተተዛረብና ምሓሸ ነይሩ። ምኽንያቱ ርኢኻ ኣብ ምምላስ ግዜ ጠፍእ ስለ ዘሎ፣ ንኣብነት ክብሮም ሓንቲ ርእሲ ሒዙ ኣብታ ናይ ርእሲ ክብሮም ሕቶናን ርእይቶናን እንተኾነ እታ ዝበለጸት ትብል ጥራይ እዩ። ከምኡ ኢና ንብል እሞ፣ ምኽንያቱ ናህና ህዝቢ ይሰምዕን እምበር ወጽቡቅ እወ፣ ኣላ። ምኽንያቱ እዚኣ ሲ እንታይ መስለካ ሲ ግዜ እቲ ግዜ ትወጥያ ኖ ሓፂር ግዜ ኢኻ ዘለና፣ 2 ሰዓት እኹል ኣይኮነን። ኣብ ያ። ከምዚ ምምላስ ጥራይ ትጠፍእ ስለ ዘለና። ኦልራይት። ስለዚ እቲ ኣተኩሮና እቲ ኣብኣ ትኾነ እንተ ደኣ ሕቶ ኣልዩ ዳሕራይ ጥያቄ ክትሓትት ትኽእል ኢኻ ማለት እዩ። ታንክ ዩ። እዚኣ ክብለካ ኢለ። ያ። ታንክ ዩ። ታንክ ዩ። ሕጂ እምበኣር መደምደምታ ክንገብረላ ሓውና ክብሮም፣ ዳግመ ስርዕ ናይ 77 ኣብ ኣስመራ ነዊሕ ግዜ ክትወስደልካ ትኽእል ድያ ወይስ ብኣ ክንዓጽዋ ንኽእል ኢና? ሕጂ 6 ደቂቃ ዘላትና። ላ፣ ኣኽለኒ እዩ። ኣነ ግን፣ ኣኽለካ እዩ። ነዚ ገዛ ክላበዎ ዝደሊ፣ ይጠቅም እዩ ዝበልክዎ ብዙሕ ዝበለ ሓበሬታታት ስለ ዘሎ፣ ዳርጋ ሓንቲ ይፈትኩን። ኣብ ናተይ ውዕሎ ክሰምዕ ነዚ ገዛ እየ ደልየ ነይረ። ኣብ ናታቶም ውዕሎ ክሰምዕ ግን ተገዲደ ማለት እዩ። እንታይ ይመስለካ? ስለዚ፣ መጀመርያ ተረዲእካ እቲ ኩነታት። ግን ንኩሉ ኣባል እንታይ ድብል ዘሎ? ስምዑን እሞ ነጥቢ ሕዙ፣ ተቃወሙኒ፣ ደግፉኒ፣ ተወሳኺ ርእይቶ ሃቡ። ወዲ ሓጋዚ እዩ። በዛ ግርም። ንሪኦ ኣለኹ ሰዓተይ ዋላ ሓንቲ ከይተዛረብኩ ከለኹ ናበይናይ ትኸዱ ኣለኹም ኣብቲ ኣጀንዳ ክዛረብ ኣይክእልን እየ ኣነ። ኣነ ኢለ ዘለኹ ኣብ ናተይ ክዛረብ እየ። ክብሮም። ኣብኡ ምስ ወዳእኩ ተዛረቡ። ኣብዚ እምበኣር ሓንሳእ ሕጂ ብሓፂሩ ክነግረካ እየ። እንተፈቲኻ ክትመጽእ ኢኻ ናባና፣ እንተዘይፈቲኻ ክትገድፎ ኢኻ ማለት እዩ። ኣብዚ ከም ኣብ ኮንፈረንስ ፕረዘንቴሽን ከተቕርብ ሱቕ ኢልካ ከተንብብ ኣይኮናን ንዕድመካ፣ ብመገዲ ሕቶን ርእይቶን እዩ ዝመጽእ። እዚ ሾው እዚ ኸዓ ንህዝቢ እዩ እምበር ጥራይ ንሓደ ተዛራባይ ኣይኮነን ተኸፊቱ ዘሎ። ህዝቢ ኤርትራ ክዋስኣሉ እንተኸሊኡ ታሪኹን ክፈልጠሉ እዩ። ኣብዚ ሓንቲ ተዛረብኩን ትብል ኣለኻ፣ ኢንፋክት ብዙሕ ኢኻ ተዛሪብካ፣ ግን ዝበዝሐ ግዜ ኣብቲ ናይ 72 ናይቶም፣ 12 ናይ ጀብሃን እቶም ኣርባዕተ ናይ ሻዕብያን ተወስዱ ነዊሕ ግዜ ወሲድካሉ ንኸትርኽ። ኣብዚ ምሳና እንተ ደኣ ክትመጽእ ኮይንካ ናይ ግድን እዩ ነዚ ህዝቢ ክሰምዖ ኣለካ፣ ነቲ ህዝቢ ክተኽብሮ ኣለካ፣ እቲ ህዝቢ ኸዓ ብኽብርን ብንታይ ሽሙን ክምለሰልካ ኣለዎ። ወርሒ ይውሰድ፣ ክልተ ወርሒ ይውሰድ፣ እቲ ዝከኣለና መጠን ንሕና ከነቕርበልካ ኢና። በዚ እንተተሰማሚዕካ ምሳና ክትኣቱ ትኽእል ኢኻ። ኣነ ከም ፕረዘንቴሽን ትኺለ ከንብብ እየ እሞ ኩሉ መሰንበብኩ ወድእ ለይ ትብል ተኾይንካ ግን እዚ ሾው እዚ ኣይፈቅድን እዩ። ከምኡ ኣይበልኩን ኣነ። ኖ፣ እንተ እየ ዝብለካ ኢልካ እኮ ሓደ ብለካ። ኣርእስቲ ድሕሪ ወዲአ ግን ክፉት ግበሮ ክሓቱኒ። ሓደ ርእስቲ ምስ ወዳእኩ። ሰለስተ ኣርባዕተ ርእስቲ ምስ ወዳእካ ኢና ክፉት ጌርናዮ። ስለዚ ኣብዚ ምክታዕ ኣየድልን እዩ፣ ናይ መስርሕ ጉዳያት ስለ ዝኾነ፣ ናይ ሎሚ ምሸት ምናልባት ክትላበዎ ብጀካ እዛ ሕጂ ዝተዛረብካ ለበዋ ትደኣሊካ ምስ ሰብ ናብ ሰማዕትና ለበዋ ክትገድፍ ትኽእል ኢኻ። ካብ ዝመጽእ ዘሎ ሰንበት ኣዕሪፍካያ ዘለኻ እንተ ደኣ ክትመጽእ ኮይንካ ኣብቲ ናይ ጠማሲኤ ናይ 76 ተሳትፎኻ ከገልጽካ ዘለኻ። ኣብዚ ዝረሳዕናያ ዘይተዛረብናያ ስጋዕ 76 ሃልዩ እንተኾይኑ ዝመጽእ ዘሎ ሰንበት ክትትንትኖ ትኽእል ኢኻ። እንተዘይሎ ካብ ዳግመ ስርዕ ጀሚርና ኣብ ናይ 97፣ 77 ክንኣቱ ማለት እዩ። ኣብ ሓደ መጽሓፍ ዘለና? ክሳብ ጉባኤ ወዲአ ኣለኹ ኣነ። ኣብ እወ። 77 ዳግመ ስርዕ ኣብ ዝመጽእ ዘሎ ክዛረብ። ኦኬ። ተመሓላልፎ ለበዋ ኣለካ ኣብዚ? እሳ እዛ ቀዳማይ ዝበልኳ እያ። ደግማ ትኽእል ኢኻ ተደሊኻ። ላ፣ ኣነ እንታይ ድብል ዘለኹ ሲ፣ እቲ ንኩሉና ክጠቅም እዩ ዝበልኮ ኣብ ንኡሳን ኣርእስቲ እንተናማቒለ ተሓቲቶምኒ ጽቡቕ እዩ። እዚ ሕጂ ሜዳ ከይኣተኹ ከለኹ ብዛዕባ ሜዳ እንተተዘሪቡ ሲ፣ የጸግም እዩ፣ ከተኣስረስ የጸግመካ እዩ ምባል። ግርም እዩ፣ ሓጸረ ግን እዚ ግዜ ኣኸለን ኢልካ ትሓልፋ። ክትምልሱ የብልካን እኮ። ብዙሓት ከምኡ ጋጥሙና እንድዮም፣ እዚ ኣብ ካልእ ግዜ ክምልስ እየ ወይ እዚ ኣፍልጦ የብልን። ሓጻር ዘረባ ጌርና ንምልሶ። ነቲ ሰብ ግን ንሕና እንታይ ከም ዝሓትት ተቐዲምና ንፈልጦ ኢና፣ እዚ ኣይንርእዮን ኢና። ድውል ኣትዩ ይዛረብ። ስለዚ ክቡራን ሰማዕትና ብሓደ ወገን ክብሮም ዘሎ ሓቂ እዩ። ፎካስ ጌርና ናብቲ ዝዛረቦ ዘሎ ተተዛረብና ዝበለጸ እዩ። ነቲ ታሪክ ከዓ ከመዓራርዮ ይኽእል ብምዃኑ እዩ። ካብዚ ንየው ጸኒልኩም ምስማዕኩም፣ እንዳመስገንኩ፣ ሓው ክብሮም ቀጻሊ ክመጻና እዩ። ተስፋ ንገብር። ንስኻትኩም ከዓ ከምዚ ንሱ ዝላበዎ ዘለዉ፣ ለበዋ ጌርኩም ኣብቲ ዝዛረቦ ዘሎ ፎካስ ጌርኩም ክትሓቱን ርእይቶኹም ክትህቡን ተስፋ ንገብር። ንኹላህና ጽቡቕ ሰሙን። ክብሮም የቐንየልና። ናይ ሎሚ ምሸት መደብና ኣብዚ ንውድእ ማለት እዩ። ኣነ እንታይ ድብል ዘለኹ ሲ እቲ፣ ንኩሉና ክጠቅም እዩ ዝበልኮ ኣብ ንኡሳን ኣርእስቲ እንተናማቒለ ተሓቲቶምኒ ጽቡቕ እዩ። እዚ ሕጂ ሜዳ ከይኣተኹ ከለኹ ብዛዕባ ሜዳ እንተተዘሪቡ ሲ የጸግም እዩ፣ ከተኣስረስ የጸግመካ እዩ ምባል። ግርም እዩ፣ ሓጸረ ግን እዚ ግዜ ኣኸለን ኢልካ ትሓልፋ። ክትምልሱ የብልካን እኮ። ብዙሓት ከምኡ ጋጥሙና እንድዮም፣ እዚ ኣብ ካልእ ግዜ ክምልስ እየ ወይ እዚ ኣፍልጦ የብልን። ሓጻር ዘረባ ጌርና ንምልሶ። ነቲ ሰብ ግን ንሕና እንታይ ከም ዝሓትት ተቐዲምና ንፈልጦ ኢና፣ እዚ ኣይንርእዮን ኢና። ድውል ኣትዩ ይዛረብ። ስለዚ ክቡራን ሰማዕትና ብሓደ ወገን ክብሮም ዘሎ ሓቂ እዩ። ፎካስ ጌርና ናብቲ ዝዛረቦ ዘሎ ተተዛረብና ዝበለጸ እዩ። ነቲ ታሪክ ከዓ ከመዓራርዮ ይኽእል ብምዃኑ እዩ። ካብዚ ንየው ጸኒልኩም ምስማዕኩም፣ እንዳመስገንኩ፣ ሓው ክብሮም ቀጻሊ ክመጻና እዩ። ተስፋ ንገብር። ንስኻትኩም ከዓ ከምዚ ንሱ ዝላበዎ ዘለዉ፣ ለበዋ ጌርኩም ኣብቲ ዝዛረቦ ዘሎ ፎካስ ጌርኩም ክትሓቱን ርእይቶኹም ክትህቡን ተስፋ ንገብር። ንኹላህና ጽቡቕ ሰሙን። ክብሮም የቐንየልና። ናይ ሎሚ ምሸት መደብና ኣብዚ ንውድእ ማለት እዩ።